فلسطين فقر نجاتح نغيب مع داينك عارف لبون سترري زكون يلن كركو حك خونيو نبر يا نبر روحنا معدون نفلنا مامي كركو منفس سبن تسقمي بسبب غريخو وين تعاشو تاريخ مالي نفتات الشو عم فتنا مأزن بحلوف كي تتبعتبنا حسابنا ترنع نبهال كحشنا متاقينا تحقيقاس سرت بالي ملدينا حيلي صار فقري عاد ما سحبت حلف نكرفنيو يريد راو مالت بقفال نمني بلبي لساني خبط حينا طفر تغني حدا نديو هرمت لبنا عندي يا مزمور كنيتنا وكان هايمانوت زينبل تشعت بحنت معدنا وعز حلو وعزنا سلعات جننا تسنقنا سلوم تتنحن كبرنا سرت اللاوي بحلنا بسم سماتي محلانا راخ تقبر عسر حزو نبرا ريونو تصر لو يحبو عزو عين فناته بسيو خند ترقمو يريد راولنك عين فناته بسيو ودا ترقمو يريد راولنك يريد راولنك ما درحولنك يريد راولنك حبن جغلنك عين قدادحن معراري نتراري كم منعري بعالت اكوي لبو تسبري اريد راونت سعاري سلام تخطاتلتنا هذا الشانل كما تكونوا تبوك تكونوا ناي وترو تمليتنان بحقنانيو لومون كم وترو عقداسن واناون قلتي فزك اير زلو كنتات ناي زوبانا ناي عالمنا كنركن فتنينا كم وترو مسانا تتصميمكم مسانا كتصنحو دقيمنا نعدمكم لايك مقبارة يترسعوا again لايك مقبارة قداسيو شير قبارو تخيلكم ريتوهم دما تصحفوا كل جزي ريتوهم تصحيفكم تتعستو تا الجوريزم نابكالو نكبصحو يحجزيو بحفشا نايلو مارسي ازيا قداس كون سلازخونه مجمريا بقربيتنا كنجمرينا معناته بزح زتححس بحدا اماخيل كامسرا خيات راي ترجم زبا كلمه. Let's start with this one. El Fasher. In a statement, the network says it has documented 19 cases. It comes a day after officials in Sudan's South Kordofan state reported that the RSF killed 114 people in a drone attack on a kindergarten. Sudan's more than 2-year-long civil war between its army and the RSF paramilitary group has caused what the UN describes as the world's largest humanitarian crisis. Well, Dr. Mohammed El-Sheikh joins us now. You're a spokesperson doctor for Sudan Doctors Network. You're in Manchester. I'll just preface this by saying it is so difficult to get accurate information on what's happening in Sudan in real time, both because of communication. So, حجي انتاينا غنرد لنا دلنا مسيركم مجمريا اب سودان زكايد زلو كنتات تي بقفعن بسقاينا هزب زكايد زلو كنتات منرو يلنا مجمريا كابو قصيل انتاي كريكم سلو زلو خيزي اب سودان زغبر زلو نا هزبي ارسيف ابل الحزب زغبرو زلو صنيلنا كنريو سلو زخنا انتاي ابل السبات زخون زلو جن بتوت هدراو عين خرينا مجمريا زي اسمو لي. Yet another consequence of the civil war in Sudan. The paramilitary Rapid Support Forces claimed that it had taken control of the Heglig oil field in South Kordofan province on Monday. The oil field is of strategic importance for Sudan and also houses the most important oil processing facility for neighboring country, South Sudan. Heglig represents a significant part of state revenue pipelines. زتري وزلهم أمم وكلت يوم وجناتنا سودان حيلتها زلونا سودان أرسفن سافن زجبر زلو كوينات أبزوانزي أبحد أقداسي مدرخ بس حكم زلو يزنقر زلو نسودما أرسف بمراز الدقف أرسف نحيا لي متسكم زلون ناي ندادي ممنجو بوتا وي ناي ندادي متساري بوتا
ኣገዳሲ ስትራቴጂካዊት ከተማ ተቆጻጺሮም ከም ዘለዉ ይዝንገር ዘሎ መን እዮም እዚኦም እቲ ዳዕመ ሸሪዕ ወይ ከዓ RSF ዝበሃል ዘሎ ማለት እዩ a major setback today for the SAF Sudan Armed Forces ናይ ሰራዊት ሱዳን ማለት እዩ ብአልቡርሃን ዝምራሕ not only military but also economically and politically ስለዚ ወታደራዊ ውድቀት ጥራይ ዘይኮነ ኣጋጢማቶም ቁጠባውን ፖለቲካውን as the RSF sizes the Higlik ታውን ዝበሃል ኣብ ደቡብ ሱዳን ዘሎ ኮይኑ ኣብ ምዕራብ ናይ ኮርዶፋን ኮይኑ ኣገዳሲ ናይ ነዳዲ መጻረይ ዝኾነ ቦታ እዩ ነዚ ብዙሕ ናይ ወርቂ ቦታታት ተቆጻጺሩ ዝጸንሐ RSF ድማ ኣብቲ ናይ ነዳዲ መጻረይ ቦታ ተቆጻጺሩሎ ማለት እዩ home to Sudan's largest ናይ ሱዳን ትዛዓበየ ናይ ነዳዲ መጻረይ ናይ ነዳዲ ቦታ ከም ድማ main processing hub for South Sudan's oil ነዳዲ ናቶም ኣዊ ዘሎ መጻረይ ናይ ደቡብ ሱዳን ድማ ኣብይ ዘሎ ስለዚ ሓደ ኣዝዩ ኣገዳሲ ቦታ RSF ተዓዊትሎ ተቆጻጺሩሎ ማለት እዩ RSF እናሕየለ ይመጽእ ኣሎ ስለምንታይ ይሕየል ኣሎ እቲ ምክንያት ርዱ እዩ ኢማራት ዝበሃል ቅልጽሙ ነቲ ኩነታት ጽቡቕ ገይሩ መዝሚዝዎ ስለ ዘሎ ኣብ የመን ዝገብሮ ዘሎ ጽንሕ ኢልና ክንሪኦ ኢና ኣብ ሱዳን ድማ ቦታታቱ ኣብ በዓል ኣልፋሸር ጥራይ ዘይኮነ ሕጂ መመሊሱ ናብ ኮርዶፋን ገጹ ናብ ምብራቕ ገጹ ናብ ደቡብ ኢትዮጵያ ገጹ ክመጽእ ምዃኑን ኣብ ኢትዮጵያ ዝግበር ዘሎ ኩነታት እውን ክንርኢ ኢና ስለዚ እዚ እንታይ ዝፈጥር ዘሎ ብብዙሓት ሓይልታት ዝዝረብ ዘሎ ከም ንሪኦ ዘለና ኣብ ከባቢ ደቡብ ሱዳን ኣብዚ ድማ እንታይ ዝበሃል ዘሎ ወላት ሰራዊት ናይ ደቡብ ሱዳን እውን ኣብኡ ኢድ ከም ዝነበሮ ምስቲ ሰራዊት ናይ ሱዳን ወይ እውን ምስቲ ዳዕመ ሸሪዕ ርክብ ከም ዘለዎ ምክንያቱ ኣብ ደቡብ ሱዳን ኢማራት ዓብይ ጽልዋ ከም ዘለዋ ይዝንገር ልክዕ ከም ኣብ ኬንያ ዘሎ ኣብ ኢትዮጵያ ዘሎ ከምኡ ድማ ኣብ ደቡብ ሱዳን ኣብ ጫድ ኣብ ሊብያ ብሙሉኦም ኣብቲ ዞባ ዘሎ ሃገራት ወላ እንኮላይ ግብፂ እየ ዝብለኩም ዘሎ ሶማሊያ እቲ ሆርን ኦፍ ኣፍሪካ ዝበሃል ዘሎ ኩሉ እየ ዝነግረኩም ዘሎ ቀርኒ ኣፍሪካ ብጀካ ኤርትራ ኢማራት ዘይትዝውሮ ሃገር የለን ክደግመልኩም እየ ገን ኦኬ ጅቡቲ ካላ ሶሪ ኣብ ቀርኒ ኣፍሪካ ኢማራት ትዝውሮም ዘላ ሃገራት ክነግረኩም እየ ሶማሊያ ልዕሊ ፍርቂ ብጀካ መቃዲሹ ትኻሊ ኩሉ ኣብ ኢዶም ይደሉ ወይ ከዓ ዓብ ጽልዋ ኣለዎም ድሌቶም ክገብሩ ይኽእሉ እዮም ኣብ ሶማሊያ ኬንያ ዊልያም ሩት ኣብ ጅቦም እዩ ዘሎ ኣብ ኬንያ ወላ ካብ ውሽጢ ኣብ ፖለቲካ እዚ ንትን ይገብሩ ኣለዉ እንተደይበልና ኬንያ ናብ ዝደለይዋ ምዝደለይዋ ናብ ዝደለይዎ መንገዲ ክጥምዝዝዎ ከም ዝኽእሉ ንጹር እዩ ዘሎ ኣብዚ እዋን እዚ ሕሉፍ ሓሊፎም ንRSF መንግስቲ ናቱ ኣብ ኬንያ ንክተክል ከም ዘፍቅድ ገይሮም እዮም ብጀኖሳይድን ብገለን ዝኽሰስ ሓይሊ ኣብኡ ከም ዝገብር ገይሮም እዮም ቀጽል ኣብይ ኣሕመድ ኣብኡ ዘከራኽሪ የብልና ናብ ጅቡኡ ዘለዉ እዮም ኣብይ ኣሕመድ ኣብ ጅባ ናይ ኢማራት ከም ዘሎ ኣብኡ ብዙሕ ግዜ ኣይነጥፈን ኢና ኣብ ሱዳን RSF ሒዞም ኣሎ ማለት እዩ ካልኦት ሓይልታት እውን ኣብ ሊብያ ልዕሊ ፍርቂ ወይ ከዓ ወይ እውን 70 ሚታዊት ናይቲ ሃገር ዝቆፃፀር እቲ ሓፍተር ጀነራል ሓፍተር ዝበሃል ኣብ ጅቦኦም ዘሎ እዩ ኣብ ግብፂ ተኸይድካ እውን ዝዓበየ ቁጠባዊ ጽልዋ እዩ ዘለዎም ወላ እኳ እቲ ሃገር ኣብ ኢዶም እንተዘይበልና ዓብይ ቁጠባዊ ጽልዋ ኣለዎም እዩ ንአልሲሲ ከብኪቦ እንተደልዮም ከብኪቦ ይኽእሉ እዮም ገንዘቦም ጠጠው ብምባል ጥራይ ስለዚ ኣብ የመን ኣብ ስግርና እንድሕር ከይድካ ካብ ፍርቂ ንላዕሊ ሕጂ ድማ ነቲ ተሪፉ ዘሎ ቀንዲ ናይ ነዳዲ ቦታ ንምሓዝ ድማ ስጉምቲ ገይሮም ኣለዉ ስለዚ ጅቡቲ እታ እንኮ ካብ ናይ ኢማራት ካሊማ ክትወፅእ ዝኻለት እያ እታ ካልአይቲ ብኩሉ መንገዲ ትኽበብ ዘላ ሃገር ድማ ካልኣይ ኮነትን ሃገርኩም ሃገርና ኤርትራ እያ ስለዚ ንርታት ብዙሕ ትርጉም ክትበሉ ትኽእል ኢኻ እዚ give me a second እዚ ትሪእዎም ዘለኹም እቶም ዕጡቓት ሰራዊት ናይ ዳዕመ ሸሪዕ እዮም ዳርጋ ካብ ዓወት ናብ ዓወት እዮም ዝወናጨፉ ዘለዉ ዝፍፅምዎ ዘለዉ ገበናት ኣዝዩ ዘስካክሕ ብምዃኑ ኣብ ገለ ቪድዮ ምናልባት ሎሚ ብዙሕ ግዜ የብለይን ኣብ ካልእ ከምፃልኩም ክፍትን እየ ካብ ዝተፈላለዩ ሃገራት ገሊኦም ዓሌታት ናቶም ካብ ሰንትራል ኣፍሪካን ሪፐብሊክ ካብ ክሳብ ካሜሮን ዝዝርጋሕ ዓሌታቶም ኣለዉ ነቶም ዓሌታቶም እናምፅኡ ኣብቲ ቦታ ይእትዎም ኣለዉ ነቶም ጸለምቲ ኣፍሪካውያን ሱዳናውያን ማለት እዩ ንዓታቶም ንገሊኦም ይቐትልዎም ንኻልኦት ድማ የሳድድዎም ኣለዉ ኣብ ኣልፋሸር ወይ እውን ኣብዚ ዳርፎር ዝበሃል ክሳብ ኣይዶኖ ከባቢ 100,000 ሰብ ተቐቲሉ ከም ዘሎ እዩ ዝንገር ዘሎ ልዕሊኡ ክኸውን ይኽእል እዩ ሕጂ ጥራይ ኣይኮንኩን ካብዚ ኩነታት ካብ ዝጅምር ስለዚ ኣብቲ ቦታ ዘጋጥም ዘሎ ግፍዒ እታ ሃገር ትረኽቦ ዘላ ድማ ካልእ ኣርእስቲ ኮይኑ እቲ ኩነታት ካብዚ ዝኸፍእ ክኸውን ኣይክእልን እዩ ኣሜሪካ እንታይ ትብል ኣላ ካልኦት ሓይልታት ከንታይ ይገብሩ ኣለዉ ክንርኢ ክንፍትን ኢና ቢካዝ እዚ ኩነታት እዚ ብቐሊሉ ስቑኢልካ ጥራይ ክትሪኦ ትኽእል ነገር ከም ዘይኮነ ምግንዛብ የድሊ እዞም ሓይልታት እዚኣቶም ካበይ መፂኦም እዮም ክንዲ ዝቕልፅም ክግትሩ ጀሚሮም ዘለዉ እንታይ እቲ ምንጪ ናይ ቁጠብኦም ብዙሕ ሕቶታት ክትሓትት የገድደካ እዩ
سلمتايم كم زجيرم حجي دما صبللتነት ናገበሩ ዝኸዱ ዘለው ኤርትራ ድማ ምስ አልቡርሃን አላ ክበሃል ከሎ እንታይ ትኩነታት ናበይ ገጹ ክኸይድ ዝኽእል እንታይ ከክፍጠር ክልካቡ ሓንቲ ካብዚ ብዙሓት ዝጽሕፍዋ ዘለው ኣብዚ ዋን እዚ እዚኣ ምስ ከባቢ ምሳና ኣገዳሲት እውን እያ ከም ትሪእዎ ዘለኹም ኣብዚ ቦታ እዚ ቤንሻንጉል ዝበሃል ማለት እዩ ኢማራት ምስ ኢትዮጵያ ኮይና ንሰራዊት ናይ ዳዕመ ሸሪዕ ወይ እውን RSF ከተሰልጥን ምዃና ይነገር ኣሎ እዚ እንታይ ጽልዋ ክህልዎ ወይ ንኤርትራ ኩሉ ሰብ ዝግምቶ እዩ ካባና ኣዝዩ ርሑቕ ዘይኮነ ንኢትዮጵያ ድማ ንብልጽግና ንኣቢ ድማ ገጅፍ ወታደራዊ ቴክኖሎጂን ሓይልን ገንዘብን ክወሃበ ይኽእል ማለት እዩ ስለዚ ንባዕሉ ሰራዊቱ እውን ድምስሳት ስለ ዘለው እቲ ስልጠና ንዳዕመ ሸሪዕ ከም ዝዕወት ዝገብሮ እንተሎ ኮይኑ ከምኡ ዓይነት ስልጠና ሂቡ ናብ ኤርትራ ክገብሮ ዝኽእል እንደራ ኣነ ኩሉ ግዜ ዝብል ኣብይ ኣሕመድ መጠን ግዜ ዝተዋሃበ መጠኑ ሓደገኛ ክኸውን ከም ዝኽእል ምግንዛቡ ከቢድ ኣይመስለንን ኣብዚ እዋን እዚ ስለዚ እዚ ነብሱ ዝኻለ ብዙሓት ሰባት ኮሜንቴተርስ ዝፅሕፍዎ ዘለው እዩ ምስኡ ኣተሓሒዞም እንታይ ይብሉ many claims are also circulating about Ethiopia allegedly hosting RSF camps and facilitating supplies but what confronted facts do we actually have እንታይ ዓይነት ጭብጡ ስለ ዘሎ ከም ዝበሃል ዘሎ እዚ ናይ ኢትዮጵያ ኢማራት ኣብ ኢትዮጵያ ከተሰልጥን ተሓስብ ኣላ ዝበሃል ዘሎ ካበይ ዝመጽ ዘሎ ዝብል ዝኣክል ጭብጡ የለን ብሎ one clear point is that UAE linked flights have increased sharply over the past months compared with August September ስለዚ ሓደ ካብቲ ጭብጡ ክንብሎ ንኽእል ካብ ኢማራት ናብ ኢትዮጵያ ዝንቀሳቐሳ ዘለዋ ነፈርቲ ወታደራዊ ሎጂስቲክስ ማለት እዩ እና በዝሒ ይኸይድ ከም ዘሎ እዩ ዝንገር ዘሎ ኣብዚ እውን በዚ ናይ ዓረብ ቋንቋታት ብዙሕ ቪድዮታት ይሰርሕሉ ከም ዘለውን ከምዚ ኣብዚ ቦታታት እዚ ይኣትዉ ከም ዘለውን እቲ ስልጠና ድማ ሓያል ወታደራዊ ስልጠና ነቲ ዳዕመ ሸሪዕ ምክንያቱ ካርቱም ንክቋፀር እውን ይደልይዎ ስለ ዘለው ኣብ ልዕሊኡ ድማ ኣብ ኢትዮጵያ ምስ ዘሎ ቅልውላው ካብ ናይ ኢትዮጵያ ሰብ እውን ተጠቒምካ ነቲ ዓውደ ኩናት ንምንዋሕው ብዙሕ ክግበር ከም ዝኽእል ዝገልጽ ሓበሬታ ብፍላይ በዓል ግብፃውያንን ካልኦት ዓረብን ብብዝሒ ዝዝረብ ዘሎ ኣርእስቲ እዩ ስለዚ መጀመርያ ኣብዚ ክርዳእና ዘሎ ሓደ ኣገዳሲ ነጥቢ እዩ ንእግረ መንገደይ ኩናት ክበሃል ከሎ እንታይ እዩ ኩናት ማለት መጀመርያ እንታይ የድሊ ነዳዲ የድልዮ ኤነርጂ ፀዓት የድልየካ ስለዚ ናይ ፀዓት ቦታ ክልተ ነገር የድልየካ ኣብ ናይ ሎሚ ኩናት ብፍላይ ኢማራት መሻረትካ እንተኮይና ክልተ ነገር ተለካ ንሓዋሩ ክትቅፅል ትኽእል ኢኻ ምስ ኢማራት ኮይንካ ማለት እዩ ክሳብ ገዳ ዝወርደላ ወይ ገለ መጀመርያ ወርቂ ኣለዎ ሕመቲ ስለዚ ወርቂ እንታይ እዩ ወርቂ ሸይጡ ኣፅዋር ከም ድሌቱ ክገዝእ ይኽእል ሓደ ካልኣይ ኣፅዋር ገዚኻ ሓደ ካብቲ ኣገዳሲ ባእታ ነዳዲ እዩ ነዳዲ ተዘይብልካ ክትንቀሳቀስ ኣይትኽእል ኢኻ ናይ ነዳዲ ቦታ ሒዙ ኣሎ ሕጂ ብፖለቲካ ይኹን ብዲፕሎማሲ ይኹን ብካልእ ዓብይ ጭዋዳ ሒዙ ኣሎ ምንጭ ናይ ወርቂ ናይ ወፃኢ ካረንሲ ከምፅኣሉ ዝኽእል ሒዙ ኣሎ ኣብ ልዕሊኡ ድማ ናይ ኢማራት ዲፕሎማስያዊ ፖለቲካዊ ሎጂስቲካዊ ደጋፍ ድማ ረኺቡሉ ሕጂ ድማ ናይ ነዳዲ ቦታ ተቆፃፂሩ ኣሎ ስለዚ ንሱዳን መሊሱ ፀቕጥቕ ገብረላይ መሊሱ ሕጂ ድማ ሓደ ዲጋሎ ኣብቲ ከባቢ ካርቱም ዘሎ ናብ ዶብ ኢትዮጵያ ገፁ ዘሎ ኣብኡ ድማ ነቲ ቦታ ናይ ነዳዲ መመንጨዊ ክሕዝዎ እንድሕር ክኢሎም ብዙሓት ክኢላታት ከም ዝብልዎ ካርቱም ጠቕላላ ወላ እውን እቲ ካልእ ዞባታት ናይ ሱዳን እውን ናይ መብራህቲ ዕድሉ ክሓልፍ ክጭበጥ ይኽእል እዩ ወይ እውን ፀገም ክኾነ ይኽእል እዩ ስለዚ ኣብ ጣውላ ንክዘራረቡ ነቲ ሰራዊት ናይ ሱዳን ዓብይ ፀቕጢ ክገብሩሉ እዮም ልክዕ ነዚኣ እናተዛረብና ከለና ኣሜሪካ ኣትያላ ኣብቲ ጌም ዝበሃል ዘሎ እንታይ ኢላ ኣትያላ ኣሜሪካ ክልተ ነገር ክንርኢና ሓደ ኣብዚ ረእይዎ ኣሜሪካ ኣብዚ እንታይ ትብላላ ኣብ ደ ጋርዲያን ዝበለ ዝወፀ እዩ US is considering wider sanctions on Sudan army and RSF as ceasefire falters some interesting takes ስለዚ ኣብ መንጎ ኣብ ልዕሊ ክልቲኦም መጥቃዕቲ ክትገብር ወይ እውን እገዳ ከተውርድ ከም ትሓስብ ዘላ እዩ ዝንገር ዘሎ not all accurate but it is clear that the Bullo's approach has been more about rather than so ኣብዚ ድሓን ኣብቲ main article ክናቱ እንታይ እዩ ዝበሃል ዘሎ እዚ the US policy shift on Sudan the US is considering broader sanctions on both RSF Sudan's army and RSF ስለዚ ኣብ ክልቲኦም እገዳ ስለምንታይ ኣብ ክልቲኦም ትመርፅ ኣላ እዚ ኣገን ታክቲክ እዩ ኢማራት ትደልዮ ንስ እዩ ሰራዊት ሱዳን መንገድታት ናቱ ዝረኽቦ መንግስቲ ስለ ዝኾነ ኣገባባ ስለ ዘለዎ እገዳ እንተገይሮምሉ ብጣዕሚ ክዓፅዎ እዮም RSF ግን እቲ ሶፊስቲኬትድ መንገድታት ናይ ኢማራት ንሱ ስለ ዘለዎ መንገዲ ክረክብ እዩ ምክንያቱ ክሳብ ሕጂ እውን ኣይተፈቐደሉ ነይሩ ስለዚ እንታይ ነቲ ኩናት ናበይ ገፁ ንክኸይድ ይደልይዎ ከም ዘለዎ በዚ ኢኻ ትፈልጥ ነቲ ሰራዊት ነቲ መንግስቲ ኣብ ልዕሊ ሰራዊት ኣይኮኑ ክገብሩ ጠቕላላ ነቲ መንግስቲ ሱዳን ሽግር ክፈጥሩሉ እዮም ማለት እዩ
ጎኑ ድማ እታ ኣገዳ ትብል ይስተረና ጥራይ ዝብል ኣነ እንደ ሕርቲ ኢማራት ናይ ብሓቂ ዶናልድ ትራምፕን መንግስትናቱን ተቆጻጺሩ ወሎ ኮይኑ እንታይ ክገብር እዩ ናብ ኤርትራ ገጾም ክስግርዎ ክፍትን እዮም ናብ ግብፂ ይወስድዎን እዮም ዜሮም ኤርትራ ትሕግዝ ዘላ ናብ ዝብል እንድሕር ናይ ኤርትራ ካሲዋ ደልዮም ኣለው እዚ ነገር እዚ ኣሊሞም ምክንያቱ ፕሬዚደንት ኢሳያስ ናብ ከይዱ ነይሩ ስለዚ ናብ ኤርትራ ጠናኒጎም ከብልዎ ይኽእሉ እዮም ስዑድያ እንታይ ፅልዋ ኣለዋ ኣብዚ ክንርኢና ምክንያቱ እቲ ዝዓበየ ዲስካሽን ናትና ብዛዕባኡ ክኸውን ስለ ዝኾነ ቀፂሎም this reflects a frustration with the inability of the US envoy Masadlos to secure a truce despite months of attempt. President Donald Trump has become directly involved after a request from Saudi Arabia. እቲ ፍሉይ ልኡኽ ናይ ኣፍሪካ ማኻሩ ዝበሎ መስዓት ወላ ሓንቲ ከምፅእ ኣይከኣለን እዚ ከም ንሪኦ ዘለና ፅልዋ ከምፅእ ስለ ዘይከኣለ እቲ ጉዳይ ናበይ ዝኸይድ ዘሎ ዶናልድ ትራምፕ ብቐጥታ ባዕሉ በቲ ሕቶ ናይ ወራሲ ዓራት ናይ መሐመድ ቢን ሰልማን ዝበለ ናቡ ማለት እዩ ዋላ ማርኮ ሩቢዮ ድማ ቀጥታ ዶናልድ ትራምፕ ባዕሉ ክሕዞ ኣለዎ ነዚ ጉዳይ እዚ ብምባል ተዛሪቡ ነይሩ ኢንተርናሽናል ሚዲዬሽን ብዓለም ለኻዊ ከኻል እንታይ ይግበር ኣሎ Norway is preparing to host talks in Oslo. Norway ንክልቲኦም ወገናት ኣብ ኦስሎ ዝርርብ ከተካይደሎም ተሓስብ ኣላ inviting wide range of Sudanese civil society to discuss restoring civilian government. ስለዚ ካልእ ሲቪላዊ መንግስቲ ንምግባር ኖርዌይ ብዙሓት ካብ ዲያስፖራ ይኹን ካብ ካልእ ሲቪል ሶሳይቲ ዓዲማ ዝኾነ ነገር ክትገብር ተሓስብ ከም ዘላ ይንገር ኣሎ UN reports 40,000 deaths ክሳብ ሕጂ 40,000 ሰብ ተቐቲሉ ከም ዘሎ እዮም ዝነግሩ ዘለው ማለት ብዙሕ ዓይነት ቁፅርታት እዩ ዝድርበ Regional powers are split. Saudi Arabia and Egypt back the army and while the UAE supports RSF. ስለዚህ እቲ ኣመንጎ ክልቲኦም ሓይልታት ኣመንጎ ዘን ናይ ዓረብ ሓይልታት ዘሎ ድማ ዓብ ፍልልይ ኣሎ ካልእ escalating concerns ካልእ እንታይ ኣሎ reports of chemical weapons use and civilian እዚ ብክልተ በቲ ሰራዊት ሱዳን ኬሚካላዊ ኣፅዋሪ ይጥቀም ኣሎ ዝብል ክስ ኣሎ በቲ ድማ እቲ ናይ RSF ድማ ኣብ ልዕሊ ሲቪል ዝገብሮ ዘሎ ህልቂት ካልእ the US may respond sanctions may expand ነቲ ዘለዎ እገዳ ኣብ ልዕሊ ሰራዊት ሱዳን ይኹን ኣብ ካልእ እገዳ ኣሎ ከውስኾ ከም ዝኽእል the RSF pretends to accept a truce እቲ RSF ዝበሃል ብመንገዲ ሓመይቲ ምቁራፅ ናይ ተኽሲ ከም ዝቕበልን ናይ በይናዊ ኣዋጅ ገይረ ኣለኹ ይብላ ኣሎ ግን ኩናት ድማ ይቕፅል ኣሎ ስለዚ እዚ እውን ነብሱ ዝኻለ ኣዛራብ ኣርስቲ እዩ ኣብ ካልእ ብጂኦፖለቲካዊ ስቴክ ክረአ ከሎ ከባቢ ክንሪኦ ከለና Sudan army may offer Russia ሰራዊት ናይ ሱዳን ንራሽያ ኣብ ደገ ባሕሪ ክባ ይኽእል እዩ ዝብል ጭቡጥ ኣይኮነን ዘሎ ገይን ክሳብ ሕጂ እውን ዝተረኣየ ነገር ከምዚ የለ ይንገር ኣሎ ካልእ Trump's threat to label the Muslim Brotherhood to label ነቲ ሰራዊት ሱዳን ድማ ከም Muslim Brotherhood ዝብል ወይ እውን ከም ናይ ግብረ ሽበራዊ ሓይሊ ከብሎ ስለ ዝኽእል ነቲ ሰራዊት ናይ ሱዳን እውን ሓደጋ ክኾነ ይኽእል እዩ UAE insists neither the RSF nor the army should shape Sudan's future. ኢማራት ድማ እንታይ ትብል ወላ እኳ RSF ትሕግዝ ኣላ መንግስቲ ሱዳን ግን RSF ይኹን ሰራዊት ሱዳን ኢድ ክህልዎ የብሉ እንታይ ዳ መንግስቲ ብህዝቢ ዝቆመ ክኸውን ኣለዎ እያ ትብል እዚ ከዓ ንዓዓ ዓብ ዕድል ዝባ ስለ ዝኾነ እዩ ስለዚ ከም ንሪኦ ዘለና ዝተጨበጠ ነገር የለን ኣብ መንጎቶም ሓይልታት ዘሎ ኩነታት ድማ ካብ ግዜ ናብ ግዜ እናበኣሰ ዝኸይድ ዘሎ ኢና ንርኢ ዘለና ኣብ ባይታ ክኸውን ከሎ ድማ ከም ንሪኦ ዘለና ካብ ሕማቕ ናብ ዝበኣሰ እዩ ዝኸይድ ዘሎ ካብዚ ቀፂልና ሓንቲ ኣርቲክል ለንቀነ ዝወፀት ድማ ከሪአኩም እየ እዛ ኣርቲክል እዚኣ መን ያውፅይዋ እንድሕር ኢልኩም ኢትዮጵያ እዛ ኣርቲክል እዚኣ እንታይ ኢሎም ኣውፅኦም ኣለዉ ንኤርትራ ቀፃሊ ብዛዕባ ኤርትራ እዮም ቢዚ ኮይኖም ዘለዉ ፕሬዚደንት ኢሳያስ ናብቲ ቦታ ትጌሹ ምስ መፀ መጀመርያ እስከ ሓንቲ ኣብዚኣ ክበኩም ከም ፕሬዚደንት አልሲስን ፕሬዚደንት ኢሳያስ አፈወርቅን ዝኣመሰሉ መትከላውያን መራሕቲ ኣብ ግዜ ኩናት ናብቲ ሃገር ክበፅሑ ድማ ህዝብን መንግስትን ሱዳን ዓብ ናይ ደገፍ መልእኽቲ ኤርትራ ኩሉ ግዜ ብጎኒ ህዝቢ ሱዳን ከም ዘላ ዘረጋግፅ ጉዕዞ ስለ ዝኾነ ከዓ ዓብይ ክብሪ ተዋሂብዎ ኣሎ ጋዜጣታት ሱዳን ነዚ ምብፃሕ ናይ ፕሬዚደንት ሃገረይ ኣብ ዓምድታተን ኣስፊሮኖ እየን ጋዜጣታት ኣልዋን ኣልተያር ኣልኒን ኢንተርናሽናል ኣልከራማን ካልኦትን ንዑደት ናይ ፕሬዚደንት ኢሳያስ ኣብ ቀዳማይ ገፀን ኣስፊሮኖ ኣለዋ ኣብ ጋዜጣ ሃዳሲ ኤርትራ ካብ ዝወፀ ኣብ ዝተፈላለዩ ዓውድታት ዝነጥፉ ሰባት ብዛዕባ ፕሬዚደንት ዝፀሓፍዎ እውን ከም ዝስዕብ ይርከቦ ጋዜጠኛ መሐመድ ዑስማን ናራዲ ፕሬዚደንት ኤርትራ ኢሳያስ አፈወርቂ እቲ ኩናት ምስ ተወልዐ ብኡኑ ንጹርን ህዝባውን መርገፂ ዝኣወጀ እንኮ ፕሬዚደንት ኮይኑ ሕጂ እውን ብዘይደረት ኣብ ኩሉ ዓውድታትን ብዘይ ምጥርጣር ብግልፂ ዝረአ ንሱዳን ዝድግፍ ፅኑዕ መርገፂ እዩ ዓቂቡ ይርከብ እዚ ዑደት እዚ ተራ ዑደት ኮይኑ ዝሓልፍ ዝመስሎ እንተሎ ንኸይደናገር እቲ ሓቂ ምዝራብ የድሊ ዞባውን ኣህጉራውን ሚዛን ሓይሊ ዝልውጥ እንኮ ዑደት እዩ ዝበዝሕ እዋን ርክባት መራሕቲ ብምስጢር ዝተሓዘን ብቑሉዕ ዝንገርን ዛዕባታት ዘለዎ ብምዃኑ ዝፍለጥ
ኩሉ ይንገር ማለት አይኮነን ፕሬዝዳንት ኤርትራ ኢሳያስ አፈወርቂ ንህዝብ ሱዳን ሐቀኛ ፍቅር ምልጋስን ተወፋይነት አምርአይን በተግባር ዝሰርሐን ዝሰርሕ ዘሎን እዩ صنيح مسلاخم زبلو حقني عركي اب غزي شجركا زحجز يو اب يونيفرسيتي عبد اللطيف الحمد زمهر ممهر نورودين علي بوغنو عدت بريزيدنت ايرترا اسياس افورق بسنان غزياو دبلوماسياو فصامه زي كونه ابزا ازي تعفاف موت اب تاريخ زمناوي السودان عميق بوليتيكاون صدتاون ملغتات زحازه سغمتي يبل كتلو بار اول ابزاليتي سصمدو 25 ناتو زحبو مغلص بزعبا زي غداي زينا نرزلنا سلازي نابيكن وسدينا دلدلنا نحنا اساتهم انتاي يبللو نحنا دما انتايو ايثيوبيا بزوغن ኤርትራ ትረኽቦ ዘላ ክብሪ ኣመናይ ቅጭ ኣምፂሎም ዘሎ ክጽለልዮም ደልዮም ዘለው ከረየኩም እዛ አርቲክል እዚያ ዲስታቢላይዜሽን አዝ ሞደስ ጅንታይም ዝብሉ ዘሎ ኤርትራ ኣብ ሱዳን ዕግርግርያ ትፈጥር ዘላ ዝብል ኤርትራ ትገብሮ ነገር በንጻሩ ክሓስቡና ይግድን እዩ ስለዚህም ዝብሉ ዘሎ ኤርትራ በመሰረቱ ናታ ፖሊስ እንታዩ ሕግ ፖሊስ ናታ እንታዩ has historically pursued destabilization rather than cooperation in the Horn of Africa. ስለዚህ ኤርትራ ታሪኻዊ ዲፕሎማሲ ናታ ብዕግርግር ናይቲ ዞባ እምበር ብሰላምን ምትሕባር ናይቲ ፍለጥን እያ ኣባይታ ዝሮ ዘሎ ዓበ ፍልልይ ክነሱ ሳቶም ግን ተዓሚቶም ነዚ መንገዲ ነቲ ዘሎ ናራቲቭ ንምስልባጥ ክንድምንታይ ገንዘብ ኣዋፊሮም ከም ዘለው ንሕና ድማ ክንፈልጦ ኣለና ጸላይኻ መን ፈታዊኻ ከመን ክትፈልጥ ኣለካ its strategy includes proxy wars ለዚ ናታ ስትራቴጂ ከምዚ ናይ ኤርትራ ስትራቴጂ ማለት እዩ ብኩናት ኣዙር ምጥቃም ብብዝሕያ ትጥቀም ንኻልኦት ሓይልታት ድማ ትሕግዝ ከምኡውን ዕግርግርን ምትላልን ድማ ከም ፖሊሲያ ትጥቀም እዮም ዝብል ዘለው ፕሬዚደንት ኢሳያስ አፈወርቂስ regime treats instability as geopolitical capital ስለዚ ዕግርግር ድማ ከም ረብሓ እዩ ዝወስዶ እዮም ዝብል ዘለው ዘገርም እዩ ሃገሩ ክቋፀር ዘይከኣለ መራሒ ኣብ ውሽጢ ዓዱ 3 4 5 ዓመት ሓሙሽተ ዓይነት ኩናት ዝካየደሉ ዘሎ መራሒ ብዛዕባ ካልእ ሃገር ኣብ ውሽጢ ዓዱ ኩናት ንዘይብሉ ክነቀፍ መሓፈረ ነይሩ ስለዚ ኣይሓፍሩን እዮም እዚኦም ግን ኤርትራ alliance with Sudan armed forces ስለዚ ኤርትራ ምሰራዊት ሱዳን ኮይና አንጻር RSF ዓቲቃ ኣላ ይብሉ ብግልፂ ናይ RSF ደገፍቲ ምዃኖም በዚ ክትፈልጦም support indicates military training logistics drone operations and arms transport via Eritrean territory ታይብ ዝብሉ ዘሎ እንታይ ዓይነት ሓገዝ ትባላ ኤርትራ ወታደራዊ ታዕሊም logistics ናይ drone operations ናይ drone መጥቃዕትታት ከምኡ ድማ arms transport transshipment ናይ ኣጽዋር ምንቅስቃስ ድማ ብናይ ኤርትራ ቦታ ገይሩ ይግበር ኣሎ ሱዳን ኣብቲ ገባሕር ኣለዋ ኩሉ ኣለዋ ብኤርትራ ድመጽእ ምክንያት የብሉን ግን كتحسن تدليخا زغلقلا كايلن report suggested Eritrea deployed 5000 soldiers inside Sudan كابزي زبايصاي 10000 وسيخم لدميرملو ኤርትራ ሰራዊት ይባታ ሰራዊት ኢትያ ከምዘላውን ይخصلو it militarized ethnic militias كم بعل بيجا بين عمرو رشيدا دما كم وتحضراويان غيرا حتحجز الله توم حزبت يوم اب سودان كم زلو يفلطون يوم ميرهم تفليتهم كان محساو طقمم Eritrea is implicated in arms trafficking networks sanction invasions and فزي ኤርትራ ንምخሳስን ሓደጋ ንምፍጣርን ዝገብርዎ ዘለው እዩ እጭ ነሳአኩም ጥራኻ ክትብል ዘለካ ኩላ ምስ ሞተትካ መخሳስ ንቡር ስለ ዝኾነ ከም ትሪዎ ዘለኹም እዚኦም ሃገር እዚኦም ኤርትራ ጽቡቕ ነገር ክትገብር ከላ ስለ ዝሓሙ ኣገይን በተደጋጋሚ ንሳቶም ዝድግፍዎ RSF እዩ ኣብ ሱዳን ሽግር ዝፈጥር ዘሎ ጸገም ዝፈጥር ዘሎ ስለዚ መጀመርያ ሰላም ተቆይኖ ተገዳስነታቶም ብዛዕባ ሰላም መተዛረቡ ነይሮም ግን ሰላም ዘገድሶም ኣይኮን ኤርትራ ድማ ኣብቲ ጉዳይቲ ናይ ሱዳን ሓድነትን ናይ ሱዳን ሕብረትን ርግኣትን የዝደልያ ትብል ዘላ ብግልጽ ዓዊላ ሱዳን ኣብ ውሽጣ መጋበርያታት ተሪፉ ሓንቲ ሃገር ክትከውን ኣላ ትብላላ ኢትዮጵያ ግን ብዛዕባ ሱዳን ዘለዎ መርገፂ የብላን ብጀካና RSF ምድጋፍ ካልእ ብዛዕባ ሱዳን تزاربون تقبرون يبلا تقبرون عقمي يبلا إثيوبيا هاجروا قاصر زي كالب كالو خيروا قبروا زخلون يلن سلازي ازي ناي السودان كوينو حجر ما ابتك عندي اقداس كنسغرينا እንደ ጸጉር ቅማል አንድ ባንድ እናራግፋለን سمعوا زي ጠላቶች የኢትዮጵያን ጠላቶች እንደ ጸጉር ቅማል አንድ ባንድ እናራግፋለን الزربات سمعوا زلهم قد محجي من تزارب وزن بري كاب من يقدحوا كاب نازن كاب هتلرن زقدحيو نسالات ኢትዮጵያ ኣብ ዝውን ጽቡቅ ገይሮም እንዲም ዲ ባንክ ኤክስፖዝ ገይሮም መዘለው ሲራክ ባህልብን ሶፊያ ተስፋ ማርያምን አምባሳደር ሶፊያ ተስፋ ማርያምን
ስለዚ ትሪእዎ ዘለኹም ንፀላእትና ልክዕ ከምዚ ቁማል ኣብ ርእስኻ ዘሎ መጀመርያ ናይ ብሓቂ ዘሕፍር እንድዩ ብምስላ ናይ ቁማል ሂትለር ነዚ ክዛረብ ከሎ ኣብ 1930ታት ኢልዎ ብኻልእ ኣዘራርባ ቁማል ሽዑ ንቡር እዩ ነይሩ ኣብ 2025 ሓደ መራሒ ናይ ሃገር ብዛዕባ ቁማል ምስላ ክጥቀምሲ መዋረድን ሕፍረትን እዩ ዝሕፍር እዩ ዝኹርዕ ነገር ኣይኮነን ስለዚ ከምዚ ትሪእዎ ዘለኹም ብእንግሊሽ ተርጉሞም ፅቡቅ ገይሮም ሃሪሞም ኣለው ፅንሕ ኢልና ክንሪኦ ኢና ብዛዕባ እዚ ስለዚ እቲ ምስላናቱ ካብ ሂትለር ዝወሰዶ ቃል እዩ ዝደግም ዘሎ እዩ ዝበሃል ዘሎ ኣገይን ኣብዚ ኣነፂርና ክንግንዘቦ ዘለና ነገር ኣለና እዚ መራሒ እዚ ሓደገኛ መራሒ ምዃኑ ኢና ንርኢ ዘለና ዓለም ድማ ብኡ ክትፈልጦ ኢና ንደሊ ኣነ ናብዚ ክወስደኩም ከለኹ ብዙሕ ዘቆጥዕ ሕማቕ ኣካይዳ ናይዚ መራሒ እዚ ካብ መዓልቲ ናብ መዓልቲ እናተጋህደ ይኸይድ ኣሎ ነዚ ነገር እዚ ቀሲልና ክንሪኦ ኢና መጀመርያ ቅድሚ ናብቲ ናይ ዞባና ነዚ ናይ ዕንዳራ ናይዚ ባሻይ ምርኣይና ብዝሰፍሐ መልክዕ ክሪኦ እንዴ ሓንቲ ንሳቶም ዝገብርዋ ዘለውና አካይዳናትና እሞ ኣብነት ክበኩም ክምለሳ ይነሳኻ ነጣፍንታ ላይ ተዘባብተው ሆዳቸውን አስልተው ከወራሪዎች ጋር ወግነው ሀገር የወጉ ዜጎች ታሪክ የታሪካችን አሳፋሪ ገጽ ነው። ችግሩ ዛሬም የሀገሪቱ ችግር የመሆኑ ጉዳይ ነው። ኢትዮጵያ እንዳዝመራ ባሸተችባቸው ደግ ቀናቶች ሴትን አልፎም ኢትዮጵያ ፈርሳ ካላየን ከምትለው ግብጽም ሆነ የካይሮ የትሮይ ፈረስ ሆኖ ቀጠናውን ከሚያተራምሰው የኤርትራ መንግስት ጋር በኖር ስላጌጡት በካባው ምትክ እዚ ትሰምዕዎ ዘለኹም ተራ ዘረባ ኣይኮነን መንግስቲ ናይ ኢትዮጵያ ብሃገራዊ ቴሌቪዥን ናይ ኤርትራ መጋበርያ ናይ ግብጽ ኮይና ንኢትዮጵያ ትርብሽ ዘላ ሃገር ኢሉ ይድኸስስ ዘሎ ኤርትራ ገንዘብ ቁፅርቲ ናይ ግብጽ ኮይና ናይ ካልኦት ተላእኽቲ ኮይና ኣብ ውሽጢ ኢትዮጵያ ዓብ ፀገም ትፈጥር ኣላ ብምባል ኩሉ ዓይነት ዝንጠላ ብልዕሊ ኤርትራ እዮም ዝገብሩ ዘለዉ ስለዚ እዞም ዘባዚኣቶም ናይ ጥዕና መንገዲ ተኸቲሎም ከም ዘየለዉ ንፈልጥ ኢና ብዓብዩ ብዛዕባ ቁማል ዝዛረብ መራሒ ርእሱ እንታይ ዓይነት ደረጃ ከም ዘለዎ ኣብ ምንታይ መድረኽ እንታይ ትዛረብ ዘይፈልጥ ስለ ዝኾነ ግን ነዚ ብምንታይ ክንርድኦ ኢና ኣብይ ኣሕመድ ኩሉ ዘረባናቱ ናብ ኩናት ገፁ ክኸይድ ስለ ዝደሊ ዘሎ ንኩናት ዝኸውን ዘረባን ተሃዲድን ኩሉ ይትቕፅል ዘሎ ስለዚ እቲ ኩናት ዝህውፆ ዘሎ ድማ ከረዳእኩም ኣብዚ እውን ካልእ መጠንቀቕታ ናይ ኩናት ሂቦም ኣለዉ አሁናዊ ቀውሱና የኢትዮጵያ የጦርነት ማስጠንቀቂያ ሀያላኑ ጣልቃ የገቡበት የዲፕሎማሲው አስቸኳይነት የመጣው የኢትዮጵያ ውጭ ጉዳይ ሚኒስተር ዶክተር ጌዲዮን ጢሞቴዎስ ለውጭ ዲፕሎማቶች ከሰጠው ግልጽ ማስጠንቀቂያ በኋላ ነው። ሚኒስትሩ ከቀናት በፊት ኤርትራ በአካባቢው አለመረጋጋትን እየቀሰቀሰች ነው ያሉ ሲሆን ከዚህም በላይ ግብጽ ደግሞ ይህንን አለመረጋጋት እያባባሰች ነው ብለዋል። ከም ትሪእዎ ዘለኹም እቲ ናይ ኢትዮጵያ ፀገም ኣብ ልዕሊ ግብፂ ትፍብርኾ ዘለያ ግብፂ ምስ ኤርትራ ኮይና ድማ ትገብሮ ዘለያ ስለምንታይ ነዚ ስነ መጎት እዚ ፕራይም ሚኒስተርን ፖለቲካናቱን ዝኽተሎ ዘሎ ውሽጣዊ ፀገሙ ክፈትሕ ስለ ዘይከኣለ ምስ ፋኖ ዘለዎ ኩናት ኣይኮነን ጠጠው ከብሎ ከይግምጥልዎ ይፈርህ ኣሎ ምስ ሸነ ዝኽየድ ዘሎ ኩነታት ከምኡ ተመሳሳሊ ውፅኢት ይደምፂ ዘሎ ምስ ትግራይ ድማ ናብ ዝገደደ ህወሓት ሓድሽ መግለፂ ውፅኢ ኣሎ ንሱ ክንሰምዖ ኢና ስለዚ ኩሉ እዚ ንሪኦ ዘለና ኣብይ ኣሕመድ ናብ ዴንጀር ይኸይድ ከም ዘሎን ልዕሊ ኩሉ ግን ነዛ ሕጂ ዘርእየኩም ስለምንታይ ኣብ ዝህወፅ ዘሎ ናብ ኩናት ክኸይድ ናይ ሱዳን ክንርኢ ፀኒሕና ካልኣይ ዝህውፅ ሓይሊ ዘሎ ነዚ ስምዕዎ maybe this explains something as well እዚ ትሪእዎ ዘለኹም just give me a second In Yemen tonight, the power struggle between Saudi-backed and UAE-backed forces has entered a new and dangerous phase. What we are seeing is not just a local battle. It is a deepening rift inside the Muslim world itself. A conflict where two major regional powers are now backing opposing Arab factions. Arabia pulls a military armored vehicle to Yemen, moving in the direction of the Yemeni Hadramaut. Hadramaut is the main oil region of Yemen. Supported by the UAE, the Southern Transitional Council unimpededly defeats the tribal and government forces supported by Saudi Arabia, meeting minimal እዚ ትሪእዎ ዘለኹም ኦልሬዲ ሆት ኢሹ ኮይኑ ዘሎ ኢና ንርኢ ዘለና እንታይ ኢና ንርኢ ዘለና ኣብዚ ትሪእዎ ዘለኹም ስዑድያ ወታደራዊ ምንቅስቃሳት ናብ ውሽጢ የመን ትገብር ከም ዘላ እዚ ድማ እቲ ዝደፍእ ዘሎ ሓይሊ ቀሪብዋ ስለ ዘሎ እሱኻት ናይ ኢማራት ብኢማራት ዝድገፍ እቲ ኤስቲሲ ዝበሃል ሓይሊ ናብኦም እናቀረበ ይመፅእ ስለ ዘሎ
نتي زرك كابونا ينادي بوتانا يمن دما تقوصاص يروم خمزلون الناس فعي خدو خمزلون يزنقر زلو سلازي أبكد ميت نريوز أنا هنا نتاي لكم سنة السودان RSF ينادي بوتا تقوصاص يرو نايورك بوتا تقوصاص يرو هجرما مس إثيوبيا وغاقينوون ناب كارتوم قصو متكعت خجبر ليديون نملو السودان كو قاصرة دليت كم زلو رينا سنهنا أب سوماليا من البعض أبزيا حنت كبكمي أب سوماليا حدش سلياوي حبريتا ناي مني خاطب له أوتي وزلو ناي تركو أوتي وزلو زي سوماليا نبعلا أب كمي شجرت عطو خمزلا لمي get this one قوس خلكم من تان حدا في توتا هذا fragile governance and the risks of a strategic outreach. A new report from Turkey's National Intelligence Academy has sent quite shockwaves through Ankara's foreign policy circles. Behind the diplomatic smiles, military parades, and the billion-dollar aid packages, Somalia, the centerpiece of Turkey's African strategy, is entering a period of acute fragility. Militant threats, political fragmentation, and growing geopolitical rivalries are time زبل زلوا ناي تركي أب سوماليا أب بوتاي زلوا سلزي تركي already أب سوماليا عبي ودكت ويون عبي حدقة يرعينا اللو يمزبل زلوا أمريكا بتمساسالي بتدقاقامي سوماليا نب حدقة تقيد الله زبل مقلتي بتدقاقامي كسمع سأني هلو سلزي انتاينا نرزا لنا أب سوماليا زعبي يتسلوادس أو الدلو دما إماراتيو تمساسال هاقريو سلزي نملس أب يمن متكعتي ناي إمارات زدقف عيلتات كتماتات ندات قوصاصرو الناس فافعون يخدلو نبلا لنا أب سودان RSF مورنا حيلة زعبوتاتنا حزي خيدالو نبلا لنا أب سوماليا أب زي مرققع كونتات هالو نبلا لنا أبي أحمد دما تري ولهم كما يهوت على نكوينات لذي you can actually connect the dots نزيوم انت نقول لهم انت تعايز كايوم كلاتهم وتهدرا من قصاصات يقبرالو زبحال زلو حيلي ناي إمارات حيليو سلازي إمارات تدقفو زلو حيليو أب كل بوتاتات زدفو زلون بوتاتات يقواصرالو زبلو زلون سلازي أب موداتا انتاين مبالينا تقاملو زلو زي إذا قد زي أب موداتا إمارات أبزو كونتات زي أبزو حجوان تزبلتن زمتشن جزييو جينا كيح كارد خي وسط كخلو ويون عبد قدا خي مسألة خلو زاد لين ربحتات كقلات أفعلن مهنيات قدانا السودان نارسنا يخيدالو علم ملو بزعباي تسعف هلا علم ملو تخسن لا سلازي إذا قد دايز كيبلن خلو تقلاتي فقلنا نجرك جبرالني زمثل نرلنا أب يمن كمو أب سودان كمو دما أب سوماليا أب إثيوبياون أب أحمد تشب دع زبلو زلو كاوز بقاس كون كم زغل هانت بزياد صبغت تصحفت وات يعني را بزعبانا يزوم كلتيوم هجرات جناب إيرترا سعود بريزنت إيرترا نفس سعودية زخلو زلو بزي مقان كريو سلو زخون كيز وسكم زلو Saudi Arabia and the UAE are edging towards a full-blown diplomatic confrontation. لذي سعود عرب إمارات ملو بملو بخلو دبلوماسياوي قتم كقتم خمس خلو يزبال زلو لذي ملو زخانة قتم كقتم كم زخل إنا نزارب زلنا بزي. So what is this? But UAE باكدتهم Southern Transitional Council زبالة TSTC زبالة announced it had taken control of Sayoun, one of the largest cities in eastern Hyderabad. أبتي مبرقاوي Hyderabad زبالة تنداد زركبوز زعبي بوتاتات مالتيو previously held by the Saudi backed زي بوتاتات زي دما بناي السعودية السعودية زي التحبابر حيلي عليتات يوم زقوا عصروني رب سعودية دما انتايز بالملقات إذا لو أبزوان زي نيرترا تعد ما زال دما بخومي سنين لغنا قرقمي إيرتران سعوديان حد عين العلامة يزلوا نفس السودان يخون أب يمن إيرتران تهتبل يمن هيدقى حالتات وتيوم سمرت يمن كتكون الله يهتبل إيرترا السودان كلهم دقى حالتات وتيوم حدا سراويتن حدا منقسنا في السودان كله يهتبل إثيوبيا رقت تكون الله يهتبل إيرترا سعودية دما ونكل يتحوت ما بقى السنة زنبرة مستوم كالوت وجلتات أب يمن زلوا بحد قينهم حنت هاجر يمن كتكون الله من هاتو قربيتين عاي اتبوتا سلام كموت تقينو كررادو لهم تبل الإمارات كتبتاتنا الله يهتبل الله أب السودان كتبتاتنا الله سوماليا كتبتاتنا الله سوماليلاند هاجر كونالو بونتلاند هاجر كونالو سزي إمارات نايم بتتان علمت رايز الله السعودية جن كحبران لونيات ولا لا سلزي إيرتران سعوديان ولا تستراتيجياتنا بتكبابي تمساسل نسالو قرباب تترايدي كونازي قمت إتقام رأي مالتيو التنداد بهال دلوها كبابي 8% نايت التنداد أب يمن على زركب زبهال أبز بوتايزي زلو. But the real issue is this: the UAE-backed STC is pushing for full independence for southern Yemen. ስለዚህ ኢማራት ትድግፎ ዘላቲ Southern Transitional Council ዝበሃል ዝሓዘ ሒዙ
ሃገር ክእውጅ ዝፅዕር ዘሎ ልክዕ ከም RSF ደፊዩ ነዳዲ ወርቅን ዘለዎ ቦታታት ሒዙ ሃገር ክእውጅ ዝደሊ ዘሎ ተመሳሳሊ ኢና ንርኢ ዘለና ኣብዚ እውን ስለዚ while Saudi Arabia seeks a negotiated settlement with the Houthis to preserve Yemen's unity, a unified and somewhat stabilized Yemen provides security along the kingdom's southern border. The UAE, meanwhile, prefers prolonged fragmentation. A preoccupied Houthi regime is less able to disrupt trade through a Bab el-Mandeb or target. ስለዚ ኢማራት በንጻሩ ተሃገር ፋሕብትን ከኣትዋሎ ዕግርግር ክህልሎ ሑቲ ዝገበረ እንተገበረ ዋላ እውን ነቲ ንግዲ ጠጠው እንተበላ ንጥራይ ኣይኮንኩን ዝህሰ ዝዓይነቱ ኢና ንብል ዘለና Riyadh now recognized that Abu Dhabi's ambitions, orientations, and methods ran counter to the Gulf's broader pursuit of stability. سعودي ኣብዚ ዋን እዚ ኣብ እንታይ መደብ ንምታ በፂሓላ ኢሉ ናይ ኢማራት ሕልሚ ጠቕላላ ምስቲ ናይ ሃገራት ናይ ጋልፍ ስቴት ዝኽተልዎ ዘሎ ኣንጻር እዩ ንሳተን ሰላምን ርግኣትን ኣብቲ ዞባ ክህሉ እያ ዝደልያ ዘለዋ ኢማራት ግን ሰላም ትደሊ ኣላ ኩናትን ዕግርግርን ረብሓ ኣለዎ ኣብ ዝብል እምነት ኣሚና ዘላ ስለዚ እዚ ስለ ዝኾነ ምስ ቀጠር ይራኸብሎ ምስ ካልኦት ኣብቲ ጋልፍ ስቴት ዘለው ምናልባት ኣብ ዝቐረባ ነቲ ኢማራት ዝበሃል ካብቲ GCC ዝበሃል እውን ከውፅዎ ይኽእሉ ኮኑ እዮም ምክንያቱ ወላ ዑማን ሕጉስቲ ይኮነትን በቲ ኩነታት እቲ ስለዚ ናይ ኢማራት መመሊሳ ካብቲ ሃገራት ዓረብ እውን እናተነፀለት ትኸይድ ዘላ a parallel security architecture with Israel ምስ እስራኤል ግን ዕምቆ ዘለዎ ሽርክነት ናገበረ ዝኸይድ ዘሎ እቲ ኢማራት that's why ድማ ትዕቢት ዝስምዖ ዘሎ with Israel at its core despite Israel did with Qatar ስለዚ ወላ እኳ ንቀጠር እንተሃረመት እስራኤል ምስ እስራኤል ግን ዕምቆ ዘለዎ ሽርክነት ናገበረት ትኸይድ ከም ዘላ እዩ ዝንገር ዘሎ ስለዚ Riyadh now recognized that Abu Dhabi ambition okay ቀፂሎም this explains why MBS during the recent visit to US urged Trump to pressure the UAE to halt the military and economic backing of Sudan's RSF ስለዚ ንወላ ንትራምፕ ዝለመኖ ምክንያት ኩነታት ተረዲዎ ስለ ዘሎ በጃኻ ነታ ኢማራት ጠጠው ኣቢልካ ነዚ ኩነታት ኣብ ከባቢና ዘሎ ሰላም ከም ዝመፅእ ግበር ኢልዎ ግን ዶናልድ ትራምፕ ረብሓናቱ ስለ ዘገድሶ ክሰምዖ ኣይከኣለን ስለዚ ንሪኦ ዘለና ኩነታት ኣዝዩ ኣገራሚ ኩነታት ኢና ንርኢ ዘለና ናው መጀመርያ ኣብዚ ንመለስ ኤርትራ on the picture ፕሬዚደንት ሃገር ኤርትራ እንታይ ክገብር ንስዑድያ ከይዱ ዘሎ መን ይዓዲምዎ ወራሲ ዓራት ናይ ስዑድያ محمد بن سلمان مالتي ناي 4 معلتي ناي سرح عدد ناي سرح مبصح نخجبر تعدي من ابو خيد اللي يزبال زلو تاكب بلاك تري خل خدمه really an important visit مهاني نغركاي كل جزيتي نريو ابدغه ملكت نايت زلو علامات زريكا so this is a very important visit مالتي ኤርትራ ኣብዚ ኩነታት እዚ ክልቲአን ሃገራት ብዙሕ ዝተሓዘን ኣሎ the president says and his delegation will meet crown prince and Prime Minister Mohammed bin Salman as well as other senior officials. ስለዚ ንኩላቶም ቶም ሓለፍቲ ንጉስ ወራስ ዓራት ኮነ ንኩሎም ቶም ሚኒስትራት ምሳቶም ብዕምቆት ክዛተዩ ምዃኖም እዩ ዝንገር ዘሎ ኣነ ብዛዕባ እዚ ተቐቢለ ፅሒፈ ነይረ እንታይ ኢለ ፅሒፈ ነይረ መጀመርያ ናይ ኤርትራን ስዑድያን ዝምድና ንቀይሕ ባሕሪ ኣዝዩ ኣገዳሲ ምክንያቱ ቀይሕ ባሕሪ ፀጥታን ገለን ክንብል ከለና ኤርትራ ስዑድያ ግብፂ ሰለስቲን ክሰርሓ ኣለዎን ሱዳን ሕማቅ እየ ዘላ የመን ካየላን ክንብል ንኽእል ኢና ስለዚ ኣብ ቀይሕ ባሕሪ ፅቡቅ ነገር ክህሉ እንተኮይኑ ኤርትራ ግብፂ ስዑድያ ክሰርሓ ኣለዎን ኤርትራ ገለ ካብቶም ዝሰፍሐ ኣብ ገማግም ባሕሪ ዘለዋ እውን ስለ ዝኾነት ካልእ እንታይ እዩ እቲ ናይ ኣብ ከባቢና ዘሎ ናይ ጂኦፖለቲካል ሪያሊቲ ኢመርጂንግ the West and the Horn of Africa ስለዚ እቲ why Eritrea and Saudi Arabia are becoming indispensable partners እዚን ክልቲአን ሃገራት ናይ ብሓቂ ዕምቆ ዘለዎ ሽርክነት ክህልወን ንምንታይ ይግደድ መጀመርያ ናይ ክልቲአን ሓበራዊ ናይ ሴኩሪቲ ኣገዳስነት ስለ ዘሎ ናይ ሰላምን ርግኣትን ንክልቲአን ዘገድስ ኣብ ሱዳንን የመንን ዘሎ ንክልቲአን ኣጉራብትና እዮም የመን ንዖም ብመሬት ትረኽቦም ብባሕሪ ድማ ይረኸቡ ንሕና ድማ ሱዳን ብመሬት ትረኽበና ብባሕሪ ድማ ንረኸብ ስለዚ ክልቲአን ሃገራት ኣብ ጎረቤትና ዘለዋ እየን ክልቲአን ድማ ሓደጋ ወዲቕዎን ኣሎ ክልቲአን ሓደጋ ወዲቕዎን ዘሎ ሓይሊ ድማ ሓደ እዩ ስለዚ ኣብ መንጎ ስዑድያን ኤርትራን ዘሎ ርክብ ብመንፅር ንክትርድኦ ቀሊል እዩ ኖ ብሬይነር በሃል እዚ ስለዚ neighbors to both nations are burning in conflict ስለዚ እቲ ዘለዎን ኩነታት ድማ ተራ ነገር ዘይኮነ completely ተን ሃገራት dysfunctional ኮይነን ኣለዋ ካብኡ if this spreads no one is in the region is safe እንድሕርቲ ዕግርግር ቀፂሉ ሰፊዑ ጎረቤትካ ክቃፀል ከሎ ሓውና ባኻ ነቲሩ ክቃፀለካ ኸእል እዩ ስዑድያ ፍርህ ኣለዋ
ቁርሰብ ጎረቤታ ስለዘሎ ኤርትራ ድማ ፍርለዋት ተመሳሳሊ ስጋት ኣለዋ ፍርቅ ኮይኮነ ስጋት ኣለዋ ቀፂሉ doing nothing is not an option ሓንቲ ነገር ዘይምግባር ስኢል ከምራይ ድማ ዘዋፃ ኣይኮነ ናይ ዓያሽ ጥራይሱ security is now a shared destiny እዚ ኣገዳሲ ናይ ክልቴን ሓደ ዓይነት ዕላማ ኣለዎ እንታይ ከተብልጫታት ናተን Eritrea's unique strategic value ኤርትራ ሕጂ ንስዑድያ ስለምታይ ኤርትራ ስዑድያ ንኤርትራ ክደልያ ትኽእል ኣብዚ እዋን እዚ ምባል ኣገዳሲ ሕጂ እንታይ እዩ let me go up to قرب حليفه ያለው ናይ ኤርትራ value ኣብዚ እንታይ ለለኹ ኤርትራ መጀመርያ a commanding position over the world's most critical maritime corridor ቀይ ባህር ኣገዳሲ እንድሕሪልካዮ ካብ ባቤል መንደብ ንነዊሕ እዋን ቀንዲ ድማ ኣብቲ ቀንዲ ፀገም ዘሎ ዓብ ቦታን ዓብ ስትራቴጂካዊ ኣገዳስነትን ዘለዎ መሬት ስለ ዘለና ካልኣይ unmatched resilience stability and military capability ኤርትራ ናይ ምፅማም ዓቕምናታ ከምኡ ድማ ንወታደራዊ ርግኣት ኣለዎ ወታደራዊ ብቃትናታ ድማ ምናልባት ንዓለም ዘመስከረ ወይ እውን ኣብ ካልእ ሃገራት ከይዳ ተዋጊያ ንብልና ግን ኣብ ከባቢና ዘተኣማምን ወታደራዊ ዓቕሚ ኣለዋ ሳልሳይ ድማ ቀንዲ ኣገዳሲ reliable disciplined partner for a real regional stability ኤርትራ ወለቕ ዘለቕ ዝብል መርገፂ ዘለዋ ኣይኮነትን ንቕፅ ድርቕ ዝበለ ዕላማ ዘለዋ ዘተኣማምን ሽርክነት ክትፈጥረላ ትኽእል ዲስፕሊን ዘለዎ መንግስትን ኣካይዳ ዘለዋን እያ ስለዚ ኣብቲ ዞባ ዘተኣማምን መትከላዊ ኣካይዳ ዘለዋ ስለ ዝኾነት ምስ ኤርትራ ምስራሕ ንዖም ከገድሶም ይኽእል እዩ ስዑድ ዓረብ ከ ብዙሕ ፀጋታት ኣለዎ ከምኡ ድማ ዲፕሎማስያዊ ጭዋዳን ፖለቲካዊ ጭዋዳን ኣለዎ እዚኣቶም ኣገደሲ እዮም ኣብ ማእከላይ ምብራቕ ኣብ ኣፍሪካ ከምኡ ድማ ብዓለም ደረጃ ናይ ኣሜሪካ ስትራቴጂ ድማ ምዛ ተሓይዘ ክበኩም እየ ስለምንታይ ስዑድ ዓረብ ኣብዚ ጉዳይ እዚ ኣገዳስነት ከም ዘለዋ ability to mobilize regional coalition for peace and ነቲ ከባቢ ድማ ኣብ ሓደ ንምምፃእ ስዑድ ዓረብ ኣብ ተራ ክህልዋ ይኽእል እዩ why this partnership must accelerate እዚ ናይ ክልቲኦም ርክብ ስለምንታይ ክቕልጥፍ ክኽእል ኣሎ ቀይ ባሕሪ is too important to be left vulnerable ዘሎ ናይ ኩነታት ናይ ቀይ ባሕሪ ስኢልካ እንተገዲፍካዮ ናብ ሓደጋ ክወዘካ ዝኽእል እዩ ኣብ ሓደጋ እዩ ዘሎ ናብ ዝገደደ ማለት እዩ ኤርትራን ስዑድን have too much to lose ኤርትራን ስዑድን ድማ ስቕ እንድሕር ኢለን ዓብ ክሳራ ከጋጥመን ዝኽእል እየን ስለዚ ቀይ ባሕሪ ጠጠው እንድሕር ኢሉ ኣብ ቀይ ባሕሪ ካልኦት ሓይልታት ተኣትዮም ካልእ ፀገም ተመፅኡ ከምኡ ድማ ናይ ሱዳን ናባናን ተመፅኡ እንኳን ናይ ሱዳን ፌል ተገይራ ስዑድያ መዓት ኢንቨስትመንት እዩ ዘለዋ ብዙሕ ክሳራ ከጋጥማ ዝኽእል ኤርትራ ድማ ብዓድዩ ተሓዊ እቲ ንሱዳን ዘቃፅል ዘሎ ናብ ኤርትራ ክመፅእ ከም ዝኽእል ዘጠራጥር ኣይኮነን ማለት እዩ እዚ ክልቲአን they have too much to lose ናይ ግድን እየን ክሳተፋ ዘለወን ከምኡ ድማ strategic partnership security economics እዚ እቲ ክልቲአን ድማ ሽርክነት ናተን ከዕብያ ኣለዎን ንኣብነት ናይ ፀጥታዊ ክኸውን ይኽእል ቁጠባዊ ክኸውን ይኽእል it is not optional it is urgent ስለዚ ወደ ባዕሰብ stands as a potential cornerstone for the long term cooperation ዝኩሉ ሃጠው ቀጠው ዝበሃል ዝነበረ ስዑድያ ምስ ኤርትራ ክሰርሕ ዶ ገለ ዶ this is the time if they really want a deal ናይ ብሓቂ ምስ ኤርትራ ክሰርሑ ዝደልዩ እንተኮይኖም ቦትኦም ከውሕሱ ዝደልዩ እንተኮይኖም ዓያሽ እንተዘይኮይኖም እዚ እቲ ሞመንት እዚ ምስ ኤርትራ ብቐረባ ክሰርሑ እዮም ናይ ግድን እዩ ኸዚ ምክንያቱ ኢማራት ክሳዕ ክንደይ ተመክሮ ናይ ኩናት ጌራ ከም ዘላ ስዑድያ ክንዱ ተመክሮ የብላን ስለዚ እቲ ኣብ ዙርዮም ኣጋጢሙ ዘሎ ኣብ ሱዳን ኣልቡርሃን ንሕግዝ ኣለና ይብሉ ኣለዉ ግን ነጥቦ መቐይሮ ከምፅኡ ዝኽእሉ ይኮኑ ወላ እውን ኣብ የመን ኤርትራ ሰራዊታ ክሰደሎም ኣይኮኑ ኤርትራ ግን ኣብቲ ቦታት እውን ከይዳ ዘይኮነ ወላ ዝኾነ ነገር ወላ ሓሳባዊ ዲ ወላ ታክቲካዊ ዲ ወላ ስትራቴጂካዊ ሓገዛት ክትገብረሉ ትኽእል ነገር ክህሉ ክእል ኸውን እዩ ስለዚ maybe you don't know ናይ ስዑድያ ሰራዊት እንታይ ብቅዓት ኣለዎ ርግፀኛ ናይ መሬት ብቅዓት ናብቲ ምስ ናይ ኤርትራ ወዳደር ከም ዘይክእል ርግፀኛ እያ እንታይ ኩናት ብቲዮሪ ይኮነን ታዕሊም እንታይ ወሲድካ ይኮነን ብኣባይታ እንታይ ኩናት ተመክሮ ኣለካ ምክንያቱ ኤርትራ ዝተመክሮታ ኣፅዋር ምዕቡል ኣፅዋራት ኣንፃርና ዝዘንብ ዝነበረ ምዕቡል ኣፅዋር እዩ ስለዚ ኤርትራ ሓያል ናይ ኩናት ተመክሮ ኣለዋ ናይ ኩናት ተመክሮ ስለ ዘለና ግን ኣብ የመን ኮይኑ ክሞተላ ኣለዎ ሰብና ይብል ኣለኹ ኖ ናይ ግድን ኣይኮንና ኣብ የመን ዘኽይድ ምክንያት የብልና እዚ እቲ ጉዳይ ግን ኣገዳሲ እዩ ነዚ ኩነታት ብዕቱብነት ክረኣይ ከም ዘለዎ እዚ ኣገዳስነት ኣለዎ እጂ ቀፂልና ግብፂ እውን ኣገዳሲት ኣብዚ እዚ ግብፂ እውን ኣብ ግምት ዝእቱ እቲ ኩነታት እዚ ማለት እዩ ሕጂ እንታይ ዝብለኩም ዘለኹ ኣብዚ ምናልባት እቲ ኣገዳስነት ናይ ክልቲአን ሃገራት ርክብ ኩሉ ሰብ እውን ተረዲይዎ ስለ ዘሎ ብዚ ሰፍሒ ኣብ ኤክስ ገይረ ኣለኹ ከትኩም ራእይዎ ኣነ ሕጂ ሓንቲ ኣብዚኣ ክበኩም ዘለየ ዘለኹ ነዚኣ መኽበኩም ድሕሪዩ ናይ ዓቢ ስትራቴጂ ክንርኢና friend for 13 years and we reached nothing so I mean we will not continue in this endless track and giving the other side the opportunity to create more facts on the ground. ለዚ ግብፂ ድማ ብኢትዮጵያ ላሒልና ኢና ዓመታት ፈቲና ኢና ትርፊ ዝበሃል ኣይረኸብናሉን ይብሉ ኣለዉ ናብ ኣሜሪካ ንመለስ
ንኣሜሪካ ስትራቴጂ ኢትዮጵያውያን ባዕሎም ከም ዘውፅዎ ማለት እዩ እንታይ ጽልዎ ኣለዎ ኣብ ቀርኒ ኣፍሪካ ኢሎሞ ንዓታቶም መርድእ ኮይንዎም ኣሎ እዚ ጽቡቕ ነገር እዩ ታይም ዝብሉ ዘለዉ ኣሜሪካ ብዛዕባ ኣፍሪካ ብዙሕ ተገዳስነት ከም ዘይብላ ንጹር እዩ እዛ እንታይ ዘርእየካ from broader partnership to selective engagement ኢትዮጵያ ኣሜሪካ ንኣፍሪካ بعين وحدات هجرات يتمتع زلاهم زولو زولو بعزر زبالة so he's moving away from زخولو ناي رد إدو ناي ديمقراسي كسفح في هدو institutions كحنس يدو جلز بهال زنبرة كله تعرفه أجندة ناتا إن كان هبان رب حازلوا transactional تاي تبين تاي كباكات راح لذي إثيوبيا مردي يزنعو بستفل عليه من قد زي تأذن حاجة زرق بزنبريم it's not gonna happen مالتي trade over aid كم دما نقدي أبرسي رد إيد مالتي رد إيد تعرفوا بنقدي كون زغل focus on investment and burden sharing فزي كم دما implication stronger states may benefit but fragile states risk losing external support لذي حي على تهجرات بفل لا يرمى وتهدروا أقامان security ناتن دم زات أمام زغنا كرب حقلين دخومات هجرات كوينات حد حز اللون أجرجر كفرساد اللي ينزل له دما إثيوبيا أمريكا invest قبل لنا يتغلنا ويو نساتن partnership تحسب يتغلنا كتشيلهم تايبلونا geopolitics دماتيك عندي زرباب زي هذا across broader the Red Sea opposite Yemen and service بحبي نزي ناي أبزوز بلوزلو دحن أبزي حنت لا بين عاية كريكم دليل زلقو facts نزي زوبانا يكون بفرلاك أي بحرن كارن أفريقيا درجة بعبي أفريقيا دونالد ترامب نعرف قدي فيه له خيلو نقال في ستيتس قدي فيه له خلاص الأربعة أب أفريقيا مسؤوليات هجرات كسره نبعبي تسكيرتي جد إمارات قطر سعودية أكبابيهم أما ساسيلكم أما حضروا ناتي تزازو سيتكم أبتعت ناتي أجندة ناتكم قبوري لهم زلوا and this makes it very very difficult لازم تاي مالتيو هجرات عرب زي تأدنى أنت وهي ونالو ناي security partner السعودية أبي نان نيتو security partner لهم أكبابي زلوا كرنا أفريقيا بتناتي بوليس سلت فلتوا أما حضروا ويون أبو سبت أنا لكم يلو مالو سلزي إيرترا مسعودية تكرر كلا أبقى بحر كبابي زبالة الشركة الناتيو بس أمريكا بغت تركب زي جبركا مسعودية تبوظ زمنا كلوكا أزيها قداسي بزي ملك أكتر خلا بعلم إثيوبيانز بالوزلوي نبعلم نعاتاتهم شجركم أصلا كم زغلي أمزنا غرزلو بغنياتو حدا كابتي ممزنناتهم ويون بزعبة إثيوبيا زبلوا دخمت حجريا وش تأويت أجمع زلوا حجر سلزو خانة زي حجر كبيت بدهوتاتهم كجات مع زخليو نابليهم زقلت وازلو لذي delegated influence تابلو لفظ ريوا قال factors UAE Saudi Arabia كلتين gain latitude in Africa pursuing port networks political leverage often without prioritizing stability or inclusive لذي result the US becomes a distant power indirectly shaping the horn through partners لازم قرن أفريقيا بفلاي نابزن هجرات عرب تجديف له مالتيو سلوانا أمريكا بخلا زراربا أبكرنا أفريقيا زل هجر مس أمريكا كتارك كله أيكلني مستن هجرات عرب أبتت أمريكا زلوا مستني خارك تكبر زلك لذي إيرترا إثيوبيا مس أبين دحرت جوار بيتلهم السعودية جدا مس جبت دما تمساسالت سبوع زمنا كلوانا نعنا أزيا قداسي كاونتر بالانس كم قبرخن كلالنا زي نساتهم زلوا زلويو يعني دما إيرترا أوريدا قديما سلزم بابتو زدلي سقوم تجيرالا حنت بزيا كبكم دليل زلوغانه إيرترا بزوانزي انتاي كتقبر كم تغلم ويونو انتاي حنت زربا حدا إثيوبياوي زبالا كبكم مو باقي كتحازا سلزلوغي there was this video give me a second the video زيا بيلا مسيلكم yes this one اسمعي اسكبزي ውጭ እያየ ነው የሚሰማው ነገር ውጭ እያየ ነው ማለት ለመጥፋት ነው። አብይ እንግዲህ ቆይቷል። ዩኤኢ እንደ ቤተ መንግስት አይነት መስራት ከጀመረው አቡዳቢ ላይ ነው እየሰራ ያለው። የራሱ ሲጠፋ የሚኖርበት ያው ወርቅ እያከማቸ ያለበትም እዛው ነው። አብይ ወደ ስልጣን ከመጣ ወዲህ ከዩኤኢ ጋር ግንኙነታቸው ይታወቃል። የዩኤኢ ጉድፈቻ ገብቷል። ማንም ሰው የሚያውቅ ነገር ነው። እዛ ፋጢማ የንጉሱ የዩኤኢ ንጉስ سنتايز لكم زلو حتى أنا بدي أخبركم ذلك زلو تعقداسيت أبي أحمد بزح علامات كم زلون ناب إمارات قصو يدالو كم زلو أبي إمارات بزح نجر يدالو كم زلو يز نجرنا زلو أبي إمارات جزاوتي سرح كم زلو بيزنسات ناتو زيا زربازيا أنا حنت سقوم تنغن ميت يدوسدا أبي أحمد حنت نجر ترد يا بزوانزي إثيوبيا أنت فريسان تايك قبرخل ويون
صباح نقو اب ኢትዮጵያ ሃዲሙ ከም መንግስቱ ኃይለ ማርያም ሃዲሙ ኣብ ዚምባብዌ ከቀመጥ ከም ዘይኮነ ፍሉጥ ታይዳ ክገብር እዩ ልክ ኣብነት ናይ ሕሜቲ ክኽተል ገምጋም ናተይ ኣነ ናይ ሕሜቲ ገምጋም ናይ ሕሜቲ ፖሊሲ ክኽተል እንታይ ማለት እዚ ሕሜት እንታይ ገይሩ ንኢማራት ቢዝነስ ናቱ ሃብቲ ናይቲ ሃገር ወሲዱ ኣብ ኢማራት ዓቢ ቢዝነስ ሃኒፁ ሂዝ አ ቢልዮነር ስለ ዝኾነ ኣብ ፖለቲካ ናይ ሱዳን ካብ ናይ ገመል ዝነበረ very powerful ሰብ ካውንኪ ኢሉ ነዚ ንክገብረካ ዝሕግዝ ድማ ኢማራት እዩ ስለዚ ብዝተፈላለየ መንገዲ ኣብ ኢማራት ሃብቲ ይድልብ ኣሎ ካምፓኒታት ይሃንፅ ኣሎ ኣብይ ኣሕመድ ማለት እዩ ጽባሕ ንጎ ወላ ተተሰጊጉ ሃዲም እንድሕር ኸይዱ ንኢትዮጵያ ብኢድ ኣዙር ሓደ ጉጅለ ናይ ኢትዮጵያ ብፍላይ ኣብቲ ደቡብ ኣተኪሩ ስለ ዝኸይድ ዘሎ ንዓታቶም ሒዙ ነቲ ሃገር ገንዘብ ስለ ዘለኒ ብናይ ኢማራት ክላውድ ተጠቂመ ልክዕ ከም ሓደ ናይ ውግእ ንጉስ ዎርሎርድ ኮይነ ፖለቲካ ናይ ኢትዮጵያ ወላ እውን ካብ 4 ኪሎ ወፂኡ ከለኹ ክምለሰሉ ዝኽእል መንገዲ ወይ እውን ገለ ክፋል ናይ ኢትዮጵያ እንተተመቒላ እውን ከም ሃገር ሒዘያ ክኸይድ ዝኽእል መንገዲ ክህልዎ ንኽእል እዩ ዝብል ሞዴል ኣብቲ ባክኣፕ ፕላን ናቱ ክህልዎ ከም ዝኽእል ገምጋም ኣለኒ ዳትስ ዋይ ምስ ሓደ ሓደገኛ ሓይልታት እውን ዝዘምት ዘሎ እታ ኢትዮጵያ ካብ ቁፅፅር ወፃኢ እናኸደት ትኸይድ ኣላ በዚ ሕጂ ትኸዶ ዘላ ድማ ኣሜሪካ ፍሉይ ምትእትታው ጌራ ተደሕብያታ ሙሉእ ብሙሉእ ካብ ሕጂ ሓይሉ ንድሕሪት ክመልሳይ ክትብል ኣይትኽእልኒ ኢኻ ብሓፈሻ ኢትዮጵያ ድሕረይ ፋዕብትን ክትብል ኣለዋ ዝብል ሞዴል እውን ስለ ዘሎ ክትብል ተኮይና ሃገር ሒዙ ዲ ክወፅእ ገለ ክፋል ሒዙ ክወፅእ ኣብ ኢማራት ፓራለል ዝኾነ ቁጠባ ይሃንፅ ኣሎ ይደላደል ከም ዘሎ እዩ ኣብዚ ዝገልፅ ስለዚ እዚ እውን ፅቡቅ ገምጋም ዘድልዮ መስለኒ ኣቲ ኩነታት ግን ካብ ግዜ ናብ ግዜ ብዝቐልጠፈ መንገዲ ይኸይድ ኣሎ ከባቢና ናይ ብሓቂ ኣዝዩ ረባሽ ኩነታት ኢና ዘለና ኤርትራ ድማ ኣብ ኣዝዩ ኣገዳሲ መድረኽ እያ ዘላ ምስ ስዑድያ ዝግበር ርክብ ወሳንን ቀላስን ኣገዳስን እዩ ፒሪየድ ስዑድያ ዝግበር ዝምድና ያሬት እቲ ዝምድና ዕምቆት ሃልይዎ ምስ ወደብ ዓሰብ እውን ቁጠባዊ ሽርክነት ጌርና ኣብኡ ኢንቨስት ክትገብረሉ ትኽእል ሞራብ ኤርትራ ኢንቨስት ክትገብረሉ ትኽእል ንስዑድያ ዊ ሃቭ ቱ ፎርስ ስዑድያ ከነገድዳ ክንክእል ኣለና ኣብ ኤርትራ ሞር ኢንቨስት ክትገብር ቢካዝ ሶፋር ክሳብ ሕጂ ዘሎ ሞራብ ኢትዮጵያ እዮም ኢንቨስት ዝገብሩ ዘሎ ሞራብ ሱዳን እዮም ኢንቨስት ዝገብሩ ዘሎ ስለዚ ኤርትራ ብዙሕ ፀጋታት ኣለዋ ምስ ስዑድያ እቲ ፓርትነርሽፕ ናትና ኣብ ሴኪሪቲ ጥራይ ጠጠው ክብል የብሉን ልክዕ ከምቲ ምስ ኢማራት ኣብ ሴኪሪቲ ጥራይ ዝነበረ እሞ ሽዑ ዓሰብ ንብረቶም ጠቕሊሎም ዝኸዱ ኣብ ቁጠባ ክቕየር ክኽእል ኣለዎ and I hope ፕሬዚደንት ሃገር ኤርትራ and I am really calling ወይ እውን ሕቶታት ናትና ኩሉ ግዜ እሱ እቲ ዘሎ ዝምድናታት ዝፍጠረልና ዘሎ ዕድል ኣብ ሴኪሪቲ ጥራይ ጠጠው ክብል የብሉን ሃገራት ሓደጋ ምስ መፀን ምሳና ንሓደጋ ነተን መፍትሒ ጥራይ ክንኮነን የብልና ታዲያ ነቲ ዘለውን ሓደጋ ተጠቒምና ክንረዳእኩም ተኮይና ኣብ ቁጠባናትና እንደዚ ኢንቨስት ግበሩ ከምዚ ዓይነት ፀጋታት ግበሩ ክንብል ክንክእል ኣለና እንተዘየለ መመፅኡ ዝተሸገረ መምስ ከፍኦና ባናይ መፅእ መምስ ሽግሩ መፍትሒ ምስ ረኸበ ግን ንዓና ረጊፁና ዝኸይድ ድሕሪ ኮይኑ ካልእ ሽግሩ ክሳብ ዝመፆ ዝርስዓካ ተኮይኑ ታዲያ ይረብሓና ንሕና ዘዝተፀገመ እኮ ንሕና ቀዳማይ ረድኤት ኣይኮናን ወይ እውን ንሕና ናይ ዩኤን ኣይኮናን ወይ ከዓ ወርልድ ፉድ ፕሮግራም ኣይኮናን ወይ እውን ናይ ሴኪሪቲ ገለ ኣይኮናን ጋራንቲ ንህብ ትካል ኣይኮናን ንሕና ሃገር ኢና ስለዚ ፀገማት ተጋጢሙ ስዑድያ ደው ኢሉ ዘሎ ሽግር ስለ ዘገጠሞ እዩ ሽግር ገጢሞ ኣሎ ኤርትራ ድማ ከም ተድሊ ፈሊጡ ኣሎ ኤርትራ ንኩሉ ናብ ሱዳን ዘሎ ሽግር ይኹን ኣብ የመን ዘሎ ሽግር ብሓሳብ ዲ ዝተፈላለዩ መንገዲ ክትሕግዝ ከም ትኽእል ይፈልጥ እዩ ስለዚ if that is the case they better invest in Eritrea as well otherwise ኢልካ ኤርትራ ኣብዚ ክርዳእኩም ዘሎ ኤርትራ ምስ ኢትዮጵያ ንዘጋጥማ ሽግር ፍሉይ ናይ ስዑድያ ሓገዝ ክፅበይ ትኽእል እያ ኤርትራ ስዑድያ ኣይሕግዘኩም እንተኢላ ነፍሳ ክትሕግዝ ትኽእል ሃገር እያ ኩሉ ግዜ ኢና ኤርትራ እቶም ካልኦት ግን they need us ግብፂ they need us ንዓና ይደልዩና እዮም ስለዚ ምድላይ ንዓና ብሕሱር ዋጋ ክኸውን የብሎም they have to pay for it ምናልባት ኣብኡ ጥራይ እቲ ናተይ ዲማንድ ካብ ናተይ ሓሳብ ዝፍለጥ ኣለኩም ጸሓፉ ሕጂ a little bit ናብ ካልእ ክንሰግድ It was a dramatic weekend. Two world powers came dangerously close to conflict. China and Japan. Their fighter jets came face to face. They nearly triggered a war in the sky. For weeks, both sides have been locked in a tense standoff, a standoff over Taiwan, and now it is spiraling. It is entering a far more dangerous zone, one that could ignite a full-blown military conflict. Here's what happened on Saturday. A Chinese aircraft carrier was on እንታይና ንርኢ ዘለና ካልእ ኣብ ዓለም ስግር ክንብል ከለና ኣብ መንጎ ቻይናን ጃፓንን እሽተይ ተሪፍዎም ነይሩ ናብ ኩናት ክቕየር ክትግረሙ ኢኹም ስለዚ እንታይና ንርኢ ዘለና ኣሜሪካ ካልኦት ሃገራት ባዕሎም ፈልጡ ከም ድሌቶም ሻሕሻሕ ይበሉ ኣብ ዝፍለሉ ዘላ ግዜ ቻይናን ጃፓንን ግን ቴንሽን ናቶም እናረሰነ እናዓበየ ይኸይድ ከም ዘሎ ኢና ንርኢ ዘለና እንታይ እዩ ዘጋጥም ዘሎ
اب لممنا يا حيل بحري كلو تشاينا بحفشا እዚ ኩነታት እዚ ብዙሕ ዘዛርብ እንዲ ዘሎ እዘን ነፈርቲ ኩናት ናይ ቻይና ከባቢ 100 ዝኾና ዓብይ ወታደራዊ ልምምድ ኣብ ዝገብሩሉ ዝነበሩ ኣጋጣሚ እቲ ቦታቲ ናይ ጃፓን ነፈርቲ ተንሲኤን ኣብ ሓደ ዳርጋ ክተሃራረማ ቀሪበን እዩ ዝበሃል ዘሎ ጃፓን's defense minister said it recorded about 100 fighter jets take off from China's ናይ aircraft carrier ማለት እዩ እዚ እዚ ኩነታት እዚ ኣብ ኣዝዩ ተቀራራቢ ሓደጋ ኣጋጢሙ ከም ዘሎ ስምዑ እዚ Jets, they sent up their warplanes to monitor Chinese activity, and from here the situation escalated. Japanese pilots encountered Chinese jets in the air, and this was followed by a face-off. The Chinese warplanes locked their radar on Japanese jets, specifically the fire control radar. Now this is a weapon system. A fire control radar is what fighter jets use to aim and shoot at missiles, or to aim and shoot missiles. So when this radar is locked on you, it means that you're on target. It's the last step before the pilot fires at you. And this is why Japan is alarmed, because at that point... Country was already እተናይ ነፈርቲ ቻይና ነፈርቲ ኩናት እተናይ ጃፓን ነፈርቲ ክመፅአን ምስ ጀመራ ንክሃርምዎን ሓደ ስጉምቲ ቅድሚት ምትኳስካ ዝግበር ምድላው ከም ዝገበራን ኦልሞስት ናብ ምትኳስ ከባቢ በፂሐን ከም ዝነበራ ይዝንገር ዝኻንታይ ዘሪ መጀመርያ ቻይና ጃፓን ያነ ዝትገብሮ ዘላ ኣብ ብርኩኺት ናይ ገዛይ መፅያ ትህድድ ዘላ ነገር ትደሊ ዘላ ጃፓን እያ ኣብዚ ዘገርም ክትሪኡ ኣለኩም ቻይና is a very powerful country ቻይና ሓያል ሃገርን ዓብ ሃገርን ብቁጠባ ወታደራዊ ብኩሉ ነገር ዓብ ሃገር ጃፓን ከወዳደሮ ዝኽእል ሃገር ኣይኮነን ይግዳስ ጃፓን እንታይ ዝገብር ዘሎ ልክዕ ከምዚ ዩክሬን ሪዮ ዘለና ንራሽያ 10 ግዜ ተፈታትና ሽዑ ኩናት ዝመፅእ እንታይ ከም ዘጋጥመካ ግን ትርኢ ኣለኻ ጃፓን ነዚ ኩሉ ትገብር ዘላ ኣሜሪካ ስለ ዘላ ብጎኖም እዩ እምበር ኣሜሪካ ዝበሃል እንተዘይህሉ ነይሩ ሃገር ከም ሃገር ማለት እዩ እዚ ጃፓን ዝገብርዎ ዘሎ ይንፈተንዎን because suicidally ጃፓን ምስ ቻይና ክትዋጋ ኣይትኽእልን እያ we know that ክትዋጋ ትኽእል እያ ግን እንታይ ዓይነት ኮንሲኮንስ ክመፅኦም ከም ዝኽእል ፍሉጥ እዩ ምክንያቱ ቻይናውያን ኣብ ልዕሊ ጃፓን ብዙሕ ቅምታታት ኣለዎም ሎሚ ድማ ምናልባት ተቐደም ድኹማት ከለዉ ዝገበረቶም ሕኒኦም ክፈድይሉ ዝኽእሉ ኣጋጣሚ ክትፈጥረሎም ትኽእል እያ obviously ቻይና ውግእ ትደሊ ሃገር ኣይኮነትን ምክንያቱ ትሕነ ምፍዳይ ብቁጠባ ፈዲና ኢና ባህልቲ ልዕሊ ቻይና ልዕሊ ጃፓን ኮይኖም እዮም ብኩሉ ክራይቴርያ ማለት እዩ ኢኮኖሚ ናቶም ቴክኖሎጂ ናቶም ኣብ ኩሉ ነገር ላዕሊ መፅኦም ኣለዉ ስለዚ ኩናት ገይሮም ንድሕሪ ዝምለስሉ መንገዲ ኣይደልዩን እዮም they understand this ናይ 2000 ዓመት ተመክሮ ኣለዎም ኣብ 2000 ዓመት ኩናት እንተጌርካ ነቲ ብርሑቕ ዘሎ ፀላኢኻ ንክሕይል ንስኻ ድማ ንክትወድቕ ኢኻ ትገብር they know this they don't want war ብቁጠባን ብቴክኖሎጂን ጥራይና ክንዓቢ ዘለና ፀላእትና ጥይት ከይተኮስናሎም ኣብ ቅድሜና ክወጥቁ እዮም ከንበርኪኾም ክእዘዙና እዮም ዝብል ሓሳብ ኣለዎ and it's working for them ይሰርሓሎም ኣሎ ኣሜሪካ ተንበርኪኻ እሺ ክትብሎም ከላ ከሪየኩም ሕጂ this is crazy ከምዚ ምግናን ከይመስለኩም it is happening right now so ከም ትሪእዎ ዘለኹም እዚ ጉዳይ እዚ sensitive ኣገዳስን ኣብ ናይ ብሓቂ ኣብ ሓደገኛ ደረጃ በፂሑ ከም ዝነበረን ግን ስምግሉክ ይብሉ ብጀርመን ላኪሊ ብዕድል ማለት እዩ እቲ ኩነታት ናብ ምትኹኻስ ኣይተበፅሐን ክልቲኦም ወገናት ድማ ንሓትሕዶም ብዝበርትዕ ክካሰሱ እዮም ዝረኣዩ ዘለዉ ጃፓን ኦፍ ኮርስ ቻይና ከም ጌራትኒ እያ ትብል ናይ ኣሜሪካ ስታይል ስለ ዝኾነ ቻይና ድማ ንሕና ዝገበርና የብልናን ኣብ ድርኩኺት ናትና መፂኦም ሽግር ዝፈጥሩ ዘለዉ ኣበይ ኣጋጢሙ ትሪእዎ ኣለኹም እቲ ደሴታት ናይ ጃፓን ናተይ ትብሎ ንቻይና ረይዎ ኣብ ኣፍንጫ ዘሎ እዩ ቻይና በፍንጫ ገዛ እያ ትገብር ዘላ ጃፓን ካበይ መፅያ እያ ነቲ ናተይ ኢላ ነገር ትፈጥር ዘላ ስለዚ this is going to be incredibly important ምስ ግዜ ክንሪኦ ከለና እትሕቶ ድማ ቻይና ነዚ ኩነታት እዚ ብኸመይ ክርድዎም ወይ ናበይ ገፆም ክኸዱ እዮም ቻይና ግን ኣብዚ እዋን እዚ ናበይ ገፃ ትኸይዳ ኣላ ስምዑ That's what China is reporting as its trade surplus tonight with the United States. That is a first that it's ever been so big. It tops anything before Trump's massive trade war and his promises to make China pay for it. I put a 100% tariff on China. China is paying us a tremendous tariff. China is going to be paying a lot of tariffs. China is eating the tariffs right now. China's paying. On the program, Brian Quinn is here. He is starting with $1 million for the first time ever, Brian. እንታይ እዮም ዝብሉ ዘለዉ ዘገርም እኮ እዩ እዚ ቻይና ዝበሃል ሃገር ኩሉ ግዜ መገረም ምስኮነ እዩ ዶናልድ ትራምፕ ብታሪፍ ገይሩ ንቻይና ከንበርክኻየ ኢሉ ተበጊሱ የስወት ቻይና ትንብርክኽ ሃገር ኣይኮነትን ታሪፍ እንታይ ክገብሮም እዩ ተሓሳብ ነይሩ ናይ ቻይና ኤክስፖርት ናይ ደገ ሰደድ ተጉድሎ ቻይና ድማ ቁጠባ ንክርኽመሽ ሓሲብዎ ነይሩ ዶናልድ ትራምፕ የስወት ካብ ጃንዋሪ ክሳብ ኖቨምበር
ካብ ወርሒ ሓደ ክሳብ ወርሒ 11 ናይ 2025 ናታ ትሬድ ሰርፕላስ ቻይና ትሬድ ሰርፕላስ ንሳት ሰዶ እንደገን ንውሽጢ ተእትወን ምሳለኻ 1.08 ትሪልዮን ሰርፕላስ ገይራ መክሰብ ማለት እዚ ብንግዲ ክትሪኦ ከለኻ መክሰብ እዩ ዝበሃል እዚ ምክንያቱ ንደገ ትሰድድ ንስኻ ድማ ካብ ደገ ትወስድ ማለት እዩ እቲ ንደገ ትሰዶ ካብ ንስኻ ካብ ደገ ትወዞ ንላዕሊ ተኮይኑ ትኸስብ ኣለኻ ካብ ንግዲ ማለት እዩ ስለዚ መክሰብ ናታ ካብ ንግዲ 1 ትሪልዮን ኮይኑ ነዚ 1 ትሪልዮን ቅድሚኡ ኣብ 24 ሲ ላዕሊ ይኸይዱ ኢሎም ይኸስዎ ነይሮም again ወርሒ 12 ከየተውዮም ነዚ ሓሊፎሞ ዘለዉ ስለዚ ቻይና is unstoppable that's why ፖሊስ ናይ ኣሜሪካ ንቻይና ንግደፋ መወዳደር ንቻይና ከነውድቕ ኣይንኽእል ኢና ከመይ ጌርና ምስ ቻይና ተመጣጢና ንነብር ዳ ኣይትሕቶ እምበር ነዚኦም ጠጠው ከተብሎም ኣይትኽእልኒ ኢኻ ኣብ ዝብል መደምደምታ በፂሖም እዮም ኣሜሪካ ስለዚ ለንቀነ ሓደ ዓብ ውሳነ ወሲኑ ኣሎ ኤውሮፓውያን ይብሉ ኣለኹም ናይ ወሲኑ ኣሎ ነቲ ናይ ቺፕ ነቲ ናይ ኣድቫንስድ ናይ ሴሚኮንዳክተርስ ቺፕ ሳሂበኩም ቴክኖሎጂ ናትኩም ከይምዕብል ዝብሎ ዝነበረ ገዲፍዎ ክትገዝኡ ትኽእሉ ኢኹም ካብ ኤንቪድያ ኢልዎም ኣሎ ስለምንታይ እንተደይ ሸጥና ኣሎም ኢሎም ቻይናውያን ካብቲ ናይ ኤንቪድያ ዝበልፅ ኣብ ዝቐልጠፈ ሓድሽ ቴክኖሎጂ ክመዝዮም ስለዚ ጠቕላላ ነቲ ቴክኖሎጂ ናትና ኣይገዝዎን ጥራይ ዘይኮኑስ ዓለም ምሉእ ካብኦም ከም ትገዝእ ክገብሩ እዮም ብሕሱር ስለዚ ካምፓኒታት ናትና ኣውት ኦፍ ቢዝነስ ክኾኑ እዮም ልክዕ ከምዚ ኤሌክትሪክ ካርስ ገይሮም ነቲ ናትና ኢንዱስትሪ ኣጥፊኦሞ ዘለዉ እቲ ድማ እንድሕር ከልኪልናዮም ሓድሽ ነገር ክፈጥሩ እዮም ሓድሽ ናቶም ድማ ዓለም ሕሱር ስለ ዝኾነሎም ናብኡ ክኸይድ እዩ ንሕና ድማ በይንና ክንተርፍ ኢና ቴክኖሎጂ ካምፓኒታት ናትና ድማ ክደኽያ እየን ስለዚ ካባና ክገዝኡ ንግደፎ ነቲ ናይ ምቁራፅ ናይ ምምሃዝ መንፈስ ናቶም ምናልባት ክገድፍዎ ይኽእሉ እዮም ድሕሪኡ ንሕና ሓያላት ኮይና ክንቀፅል ንኽእል ኢና ዝብል ሓሳብ ወሲዶም ኣለው ኣፍኮርስ ዶናልድ ትራምፕ ጥራይ ከም ሓሲቡ ዘሎ እምበር እቲ ስታብሊሽመንት ኣይተሓጎሰን ኣለቡ ይብል ኣለዉ ብሓፈሻ ቻይና is just unstoppable ኣብዚ እዋን እዚ ዝገበሩ እንተገበሩ ትሬድ ዲልስቶ እዚ ዶናልድ ትራምፕ ትሪኦ ይኹም ብታሪፍ ገይረን ቻይና ክንበርክኻ ክብል 104% tariff. Now, despite Trump's threats and the tariffs, of course, China, by that surplus, obviously, South Low. Of course, more than half of Americans say. So, እቲ ኩሉ ዝሓሰብካዮ ብግምጣሉ ኮይኑ ወላ ሓንቲ ፍረደ የምፃልካ ክኸውን ከሎ ኣብዚ እጅ ዘለና መድረኽ ኢና በፂሕና ዘለና ማለት እዩ ካልኣዩ ኣብዚ ኣገዳሲ ሓንቲ ነገር ከርየኩም እየ ኩሉ ግዜ ድማ ዘክርዋ ዶናልድ ትራምፕ ሓሳኻ ደንበ ናብ ዝለምለመሉ እዩ ዝበሃል ዶናልድ ትራምፕ ጥንታውያን መሓዙት ናይ ኣሜሪካ ዘገድስዎ ኣይኮኑን ስለምንታይ ኤውሮፓ እቲ ዝገደደ ሽግር ይገጢምዎም ዘሎ ናብ ኤውሮፓ ጥራይ ትቐንዳ ትኩረናቱ ንዓና ንክሕግዝ ኢሉ ዘይኮነስ ንዓና ንኸጥፍ እዩ ተበጊሱ ዘሎ ዝብል ሓሳብ ናቶም ኢና ንሰምዕ ዘለና ድሓን እንታይ ይብሉ ኣለዉ ስምዕዎም ኣብዚ ባዕሎም ኤውሮፓውያን ዝብልዎ ዘለዉ ጥራይ ስምዑ give me a second ኣብዚ ኣላትና ኦኬ በዚያ ንጀምር እስከ እንታይ ይብሉ ኣለዉ ባዕሎም ኤውሮፓውያን ዝብልዎ ዘለዉ እዩ US relations was set months ago. There is a new sheriff in town. And under Donald Trump's leadership, we may disagree with your views. The European Union was formed in order to screw the United States. So, Donald Trump ni Europa kam zay fatwa ተረዲዎም ኣሎ ኤውሮፓውያን ድማ እንታይ ከም ንገብር ኣይንፈልጥን ኢና ይብሉ ኣለዉ ከም ትሪእዎም ዘለኹም ናይ ህፃናት ናይ ኪንደርጋርተን እዮም ዝመስሉ ገሊኦም እዚ ሕጂ ናይ ኔቶ ሓላፊ ዘሎ ዶናልድ ትራምፕ ዳዲ ኢልዎ ኣቦ ኢልዎ ባባ ኢልዎ ነይሩ እዚ ባባ እናበልካ ኔጎሽየት ጌርካ ክትዕወት ኣይትኽእልኒ ኢኻ ኤውሮፓውያን ድማ ናይ ብሓቂ ፀገም ኣጋጢሞም ከም ዘሎ እዩ ዝንገር ዘሎ ብውፅኢት ናቱ ድማ ኣይኮነን ክሕግዞም ንዓታቶም ንኸዳኸም እዩ ክሰርሕ ዝኽእል ዝብል ዘረባ ካብ ግዜ ናብ ግዜ ዓብይ ድምፂ እናረኸበ ይኸይድ ኣሎ ውፅኢት ናቱ ለንቀነ ዶናልድ ትራምፕ ኣብ ሓደ ኢንተርቪው ቀሪቡ ብዛዕባ ኤውሮፓውያን እንታይ ኢኻ ክትገብር ትደሊ ወይ እውን ንኢሎን ማስክ ኤውሮፓውያን ሃሪሞሞ እንታይ ኢኻ ክትገብር ኢሎሞ ዝበሎ Everybody wants that, right? Okay. When Mr. President spoke at law enforcer. Any reaction on the fine that was imposed to X by the European Union? To X, to the platform X, the fine that the European That's Union. pretty amazing. You're talking about, is that European Union or is it, who did that? European Union or UK? The European Commission. Whoa, that's a nasty one. Considering that attack. Elon has not called me to ask for help on that one. ከም ትሪእዎ ዘለኹም ንኢሎን ማስክ 140 ሚልዮን መቕፃዕቲ ኤውሮፓዊ ሕብረት ከም ዝገበሩ ኣይፈለጠን ነይሩ ማስክ ኣይነገረንን ኢሉ ሶሻል ሚድያ ከዓ ናይ በይኑ ድራማ ስለ ዘለዎ እሱ ሶሻል ሚድያ ይከታተልኒ ስለዚ ከም ትሪእዎ ዘለኹም ኤውሮፓ ምሉ ብዛዕባ ናይ ኢሎን ማስክን ኤውሮፓዊ ሕብረትን ትዛረብ ነይራ ዶናልድ ትራምፕ ኣይሰምዐን ነይሩ ስምዕ ምስ ኣበለ ግን this is a nasty one ኤውሮፓ ክትንቀቕ ኣሎ መጠንቀቕታ ስምዑ ብዚ But no, it's a tough thing.
I don't think it's right. No, I don't think it's right. I don't see, how they can do that. No. I'll speak about it later. I'm going to get a full report on it. Look, Europe has to be very careful. We're doing a lot of things. We want to keep Europe. Europe is going in some bad directions. It's very bad for the people. We don't want Europe to change so much. They're going in some very bad directions. That was a big thing. ايوه مساكين اوروبا زرابو اوروبا خدن كلهم يلوم اوروبا كونلو من قد كيرون ريم لنا احنا دما خنا فكر هيكونان ابزوان زي اوروبا فريوم زلو انتي فليت كمان لهم محازانا خون دي هيكوننا فريوم زلو قديفوم كخيد ديو نو اوشتنا كياتو بسمعوا بزي بعلهم كزاربو غلو كل نجر كبافهم تغنى طبعا جوها كمزي لكن كان نقل خيبلو ابسمعوا متاي بلو. Rarely has a strategy paper caused so much uproar in the European Union. U.S. President Donald Trump's national security strategy, released last week, lays out in 33 succinct pages a massive shift in relations with Europe, where, according to the paper, once great countries are now facing, quote, civilizational erasure. For many European leaders who see Trump as the threat to democracy and international norms, the paper is a slap in the face and a rupture that may never heal. Here's what the foreign policy spokesperson for Germany's ruling party told DW. He mentioned sometimes ብልዘሎ ናይ ዶናልድ ትራምፕ ስትራቴጂ ኣብ ኤሮፓ ዓብይ ነውፅ ፈጢሩኩም ዘለውን ኤሮፓ ክገድፈኩም የጥራ ኣይኮነን ዝብለና ዘሎ እንታይ ዳ ኣብ ውሽጢ ናትዩ ባሕብትን ክትወና ይደልኹም ዘሎ እቲ ኩነታት በፂሕዎም ዘሎ ስለዚ እቲ ፎሬን ፖሊሲ ናይ ኤሮፓ ናይ ጀርመን ኣብነት ዝበልዎ ኣብዚ ኢሎም to engage actively in politics in European Union member states. We did not in US, and we expect that US is not doing so in German democracies. sometimes ብልዘሎ ኣብ ውሽጣዊ ፖለቲካና ክኣቱ نتيناتنا أجاباب محدرة كقيروية أوروبا من قد سعيتهم سلزلو كن الريوم ينازل وزلو زي زحد زعد دمكم سبيلا نسخاتكم هاجركم ما حضرون إحنا دما هاجرنا كنا محضرينا زبل زرباينا نسمع زلنا زي ولا نايت European Union President وانت زاريبن يرب زعبازي أبحاده conference حديثهم مسموع. The threat of US interference in its politics. That's according to top EU official Antonio Costa, who on Monday hit out at Washington's recent ideological criticism of the bloc's trajectory. The United States cannot replace European citizens in choosing which parties are good and which are bad. His words come just days after the US President نايتهم presentat بزح president نزلوا تيروبا حبرت زدما نايتهم 27 هاجرات مرحتناتهم نايتي مرحتي president يزبحال زي so نايت commission ديكون نايتهم هاجرات تاكيبهم تفلالي presentat يزلوهم انتي زبل زلو اب قدايناتنا كاتونا نحنا كما يجرنا نمحضر نعنا زملكتيو او وشتا بوليتيكاناتنا اتيو امريكا زنتن كغبريه زبلوهم زحاتتهم سبيلن كم عينت أدمى دما أي جبرنا لذي أمريكا سقع حيزا من قد حيزا أنت خدت زحاشن زبالة أنيو أوشتنا زعتونا أين فكرنا يوم زبلو زلوا جن كم سخات دليون تبهجوندي ويس أمريكا عبدليتا إذا تهاجريا نيروبا عندما وشتاو بوليتيكا هم بحث لزي بلنا كن أتوقع يبلو مبارت أوروبا سلم تايك ساكن دزي أدل هي بزلون دحريلكا عبا هاجر كنسو زتمغاغله بوليتيكا سلازلوميو نابنت ممغال تايو امريكا دما بلا غيرات تقملنا تمغال تفلالي هاجرات يزلون تناغرا دما ابزي منالبات تشارت ناتو كريكم انتاي زبل اتن هاجرات اوروبا ابزي مقيلو يزريان اليوم ابيزرس نامن دونالد ترامب كحقوسات رايز دالي هاجرات اللوا كم استراتيجي تخطلا من ينسن ايرلاند تخطل البرتغال سبين بلجيوم بزحت هاجرات مالتي رومانيا قالتنا بالك كالوت ماغا امبليفايرز كم ماغا خوينا نقصلاز داليا طليان هنغاري سلوفاكيا زينا اللوا كالوت دما بروفيتس انتاي كم زخريان انصارو كوزاز داليا فنلاند دنمارك مالتيو كينج ميكرستون وسنت كونا زخلا دما جرمن اللو كابنا بوغن كالوت كلاتن كلاهم زخلان فرنسي معناتو اب فرانس يمانا كنف بوليتيكا كما زخل اب جرمنو يمانا كفي اب بولند وانت مساسالي سلازي اتوم اكسترا دما اب تحت له خلا زراربا اوروبا يونايتد كوينا مانت امريكا تطوك بلهم زي كلو امريكا صبو غيرات فلطو ذاتس واي دما كل غزي نساتهم قداي ناي مخان تخلو زلون سلازي اموداتا امريكا كم نريو زلنا نزبكو زغطقميا الى ماسك دمان تايبلالو تي اوروبا حبرت فريسو حجرات كم حجرات كوينن قصلا لون يمزبلو زلو ازخا نبحق زحزنيو بزي غير خد Not fair. It doesn't affect everyone the same way, and it wasn't designed to.
Inflation punishes savers, low earners, and retirees by making the value of money less. But inflation rewards investors and asset holders by... እንታይ ብለኩም ኣሎ ገንዘብ ዘይርዳእካ ተኮይኑ ኩሉ ግዜ ሓደጋዩ ኢንፍሌሽን ወይ ከዓ ምንሃር ዋጋታት ንሰባት ኩሎም ሰባት ማዕረ ይሃርሞም እዩ ሃብታማትን ገንዘብ ዘለዎም ሰባት ብኢንፍሌሽን ይረብሑ ምክንያቱ ኣብ ስታክ ማርኬት ኣብ ክሪፕቶ ኣብ ወርቂ ኢንቨስት ስለዝገብሩ ኣሰት ፕራይስስ ድማ ስለዝውስኽ ሰራሕተኛ ኮይንካ ሴፍ ጥራይ ትገብር ተኮይንካ ግን ኢንፍሌሽን ምንሃር ዋጋታት ንዓኻ ጥራይ ዝቀትል ስለዚ ገንዘብካ ተጠንቂቕካ ዝተውዒልካ ክትጥቀመሉ ፈትን ዝብል ምኽሪ ዝህብ ዘሎ ባንከርስ መንግስትን ተሓባቢሮም ንዓኻ ኣብ ድኽነት ከንብሩኻዮም ዝፅዕሩ ተጠንቂቕካ ትጥቀመሉ እንተደይ ፈሊጥካ ግን ዘይምፍላጥ ንዓኻ ይዕውተካን እዩ ክትፈልጥ ኣለካ እናበለ ዝነግር ክትፈልጡ ድማ ክትብገሱለኩም ብፍላይ ኣብ ኤውሮጳን ኣሜሪካን ዘለኹም ነቲ ዕድል ተጠቒምኩም ነቲ ገይም ንረብሓኹም ግበርዎ ተለይ ገይርኩሞ እቲ ገይም አንጻርኩም ክኸውን እዩ ክትወጥቂኹም ክትሰይኹም በዓለም ህግ መሰረት ኢትዮጵያን ከዘጋት በርና ድሃ ካስባለት መጠሪያዋ መገላገል አለባት ብለን ስለምናምን በየትኛው መድረክ ከኢትዮጵያ ጋር በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው። ነገር ግን ኢትዮጵያ የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው። ከም ትሪእዎ ዘለኹም እዚ ብተደጋጋሚ ኮለል ዘብልዎ ዘለው እዩ ትዘረባ ድማ ካብ ግዜ ናብ ግዜ እና ረሰነይ ዝኸይድ ዘሎ ሓንቲ ካብቲ ብዙሓት ንሳቶም ዝብልዎ ዘለው ጉዳይ ናይ ኢትዮጵያን ኤርትራን ምናልባት ሽምግልና ከጋጥም ዶ ይኽእል ኸውን ኢሎም ቲዮሪ ዝገብርዎ ዘለው እስከ ስምዕዎ ስምምነት እንዲፈጠር ለማስገደድ ገንዘብ ወታደራዊ ኃይልና ዓለም አቀፍ ተጽዕኖ ያላቸው የተመረጡ የዓለም ኃይሎች አሉ። እነዚህ ቁልፍ ተዋናዮች የግብጽ የውክልና ጨዋታን እስከ ወዲያኛው ለማስቆም ወሳኝ የሆኑ ኃይሎች ናቸው። የመጀመሪያዎቹ ተቀዳሚዎች ሳውዲ አረቢያና የተባበሩት አረብ ኤሚሬትስ ሲሆኑ እነዚህ ሀገራት ሰራዊትን የሚያንቀሳቅሱ የገንዘብ ምንጮች ናቸው። ሁለቱ የባህረ ሰላጤ ግዙፍ ባለጉልበቶች በቀጠናው ተቀዳሚውን የጂኦፖለቲካል ሶንታይም ዝብል ዘሎ በሐፈሻ ኤርትራን ኢትዮጵያን ዘሎ ኩነታት ክረጋጋዓሉ ዝኽእል መንገዲ ኣሎ ድዩ እንተሎ ኮይኑ ከመኒዩቲ ጌም መኒነት ተራት ክጻወት ዝኽእል ዝብል ዘረባ ባዕሎም ይሓትሞ ጸኒሖም ሰለስተ ሓይሊ ጥራዮም ከሉ ዝኽእሉ እዮም ዝብሉ ቀዳማይ እተን ሃገራት ዓረብየን ክኾና ዝኽእላ ስዑድ ዓረብን ኢማራትን ዝብል ገምጋም እዮም ዝህቡ ገምጋምናቶም ሕማቕ ኣይኮነን እቲ ዝዓበየ ፀገምናቶም ግን ክልቴና ኣብ ንሓትሕደን ኩናት ይኸዳ ኣለዋ ክረዳዳሉ ዝኽእላ መንገዲ ድማ የለን ስለዚ ክረዳዳ ጥራይ ኮነስ ዓቢ ስትራቴጂካዊ ጋፕ ኣለወን ኣብ መንጎ ክልቴን ኣጠማምታናተን ስለዚ ክልቴን ንሳተን ተባበራ ኣብ ዘይከላሉ ደረጃ ኣሜሪካውን ዝኾነ ነገር ክትገብር ኣይትኽእልን እያ ምክንያቱ ንክልቴን ነቲ ሓደ ምስቲ ሓደ ክትከውን ከቢድ ይከውን ንዓ ስለዚ እንታይ ክኸውን there is a possibility ብሓይልኻ ክውዳእሉ ዝኽእል መንገዲ ንክህሉ ካልኦት ሓይልታት maybe ኣብ ዝሓለፈ ናይ ቻይና ምናልባት ምስኡ ኣተሓሒዛ ሓንቲ ነገር ከርእየኩም ስለ ዘለኹ እትሶም ዝብልዎ ዘለውን እቲ ኩነታት ዝኸይድ ዘሎን ኣብዚያስ ሓንቲ ዘረባ ነይራ ስምዕዋ ፕሬዚደንት ዶናልድ ትራምፕ ዝወፀ ሓድሽ ስትራቴጂካዊ ሃገራዊ ድሕነት ኣሜሪካ ምስ ኣፍሪቃ ተካይዶ ሽርክነት ተኽእሎ ኩናት ኢትዮ ኤርትራ ንምኽላፍ ከም እትሰርሕ ገሊጹ ነቲ 33 ገጻት ዝሓዘ ሰነዳት ኣመልኪትና ምስ ተንታኒ ፖለቲካ ማእከላይ ምብራቕን ቀርኒ ኣፍሪቃ ፎርስ እንድሕር ክንቀሳቐሱ ደልዮምን ክኢሎምን ነቲ ክመፅእ ዝኽእል ኩናት ይኹን ዝኾነ ዓይነት ቅልውላው ኣብ መንጎ ዘን ሃገራት እዚአን ጠጠው ናይ ምባል ዓቕሚ ኣለዎም ምክንያቱ ክሳብ ሕጂ ኣሜሪካ እታ ሓንቲ እንኮ ሓያል ሃገር ናይ ዓለምና ከም ምዃና መጠን ብዙሕ ፕሪቪሌጅስ ኣለዋ ንኣብነት ኣብ ልዕሊ ኢትዮጵያ ክትገብሮ ትኽእል ፀቕጥታት ሓደ በቲ ሶፍት ፓወር ኣቢሉ ንኣብነት ናይ ዲፕሎማሲ ናይ ቁጠባ ናይ ኤርላይንስ እገዳ እንድሕር ገይሮም ኣብ ልዕሊ ቁጠባ ናይ ኢትዮጵያ ዓብዪ ሓስያ ከውርዱ ይኽእሉ እዮም ስለዚ ዝኾነ መንግስቲ ናይ ኢትዮጵያ ከይፈትዎ ክንብርከኽ ይኽእል እዩ ብሸነኽ ክሱመሉ ከምኡ እቲ ተግባራውነቱ ኣብ ምንታይ ዝርአ ኣብ ታሪክ ናይ ኣሜሪካ ኣብዚ ከባቢ እዚ ኣብ ከባቢ ናይ ቀርኒ ኣፍሪካ ልክዕ ብናቶም ረብሓ ዝዝወሩ ፖሊሲታት እዮም ዝኽተሉ ኣብ ዝኾነ ከባቢ ኮይኑ ግን ኣብ ኣተሓሕዛ ናይ ቀርኒ ኣፍሪካ ቁኑዕ ኮይኑ ኣይተረኽበን ንኣብነት ኣብ ግዜ ዝሕሉ ኪናት ይኹን ናብ 50ታት ዝተገብረ ጌጋታት ንኣብነት ኤርትራ ሃይለ ስላሴ ኢትዮጵያ ሕጂ እቲ ስትራቴጂ ዝብልዎ ዘለው ዙና እጅግ ወላ እኳቶም ስዑድያውያን ዓብዪ ስዑድያ ይኹን ኢማራት ዓብዪ ግደ እንተለዎም ነቲ ኩነታት ጠጠው ከብልዎ ግን ረብሓናቶም
بحدا كتأساسر مزخليو سلازي إمارات أبقى بوتا سعرات كقات ما كخلالو حسابا كتكير تغينا and we are not seeing this دحر RSF ندد سعر نيرو قال لنا قرب تمهارو يلناقن كمهارو لزخول عدل يرهبون اللو نكمهارو حدا ناي أبا بريطانيا صحف انتهي لنيرو أبزي وانزي إمارات أفسراور نايبزحات هقرات ونكل لاينيتن عبيت هقرات سلازي أتوت نعاء كسيرو كيد بعلهم تفلتو كبلا زغل عبا هقرون تسعين الليل كساب راتو رب حقاتا نابنا ناي إمارات رب حقاتا أنصارنا أمريكا كساب زي كونه إماراتنا أمريكاني إمارات كتكسرا يتدلنيا بفلا يدما دونالد ترامب يزبلكم زلو دوكو أبي إمارات بزح إنفستمنت يزلو نسو بعلو أبي إمارات بزح إنفستمنت له سلازي ني إمارات نسو دانايان قتيلكم يلو قداوي ونسو تخلنا بليونات ديلس ناتو كعصوا يدلني سو زي تسأقم كوينو زلو يمزبلو زلو بكالي قمت قال دما أبزو سمعوا متم عفرتي كل زي تا زبالة سأتنا تا كنتات كتقرر تخل زي آياكو Political, not rhetorical. أبزي سمعوا زي تا زبالة سأتنيرا I stand before you with a message that is not political, not rhetorical, and not designed for applause. It is a message grounded in reality, honesty, and responsibility. For months, our nation has been consumed by rising tensions with our neighbor and dear friend Eritrea. I was wrong about Assab being part of Ethiopia. Honorable Speaker, esteemed members of Parliament, and my fellow هذا إيرتراوز قبرة زيا أما ودات أبي أحمد تجاجي يغرسات رايك بنزلوا بزعبة عصب زبالكو بزعبة كهي بحر زبالكو بزعبة أنا إيرترا ولا بعد زبالكو يغرتا زيا غيرو أنا بناتيريتي يغرتا أنا تزبالكو كله تجاجي ندحريلو يغرخون كخبها لخلي مس أبي أحمد قن أبي شركة كتجبر تخل دون دحريلكم نعي I really need to think about it. Yes, of course, politica تغيري مس كنا تعد ما كتغير لك جن نوح رح كازلو وشركة مس كم زعينة مرح كتجبر تخل دون دحري لون كاجن ملسي تبلوني خا بوليتيكا مدرخ ملسو يخاطب العبت مدرخ يخاطريو سلامتاي أبي أحمد كوس علينا خوين زلو كاوز قدت علينا تقاتي منا بس أبي أحمد كسر حلو تخل كنا تطلع كل جزء أبناء تاريخنا إيرترا كنده هو حتن شعبيان ويون زي تقدفن استسأله كيلا حلف 3 عامات ويون أنت واحد 25 عامات 20 شوقات عامات دخسرنا ياكو بسنكتي مساعتهم استفترة تقام كوي صبغ زخونه كطبعا 6% شوقات % جري بناتنا زعب زين بركوي كطبعا ناتنا ندحرك ملس تقام كابون زمتنا كوي مزياتهم بحدك السراح تخيل له إذا أبي أحمد أنا شوقات عامات بغتها ونسابي بكينات أتنا قداي وردلنا له كورس بزح نجاراتي فتنا له جن أبي أحمد معرتي هو حتى بسلطان كلوز جبره فتسيمي جبرنا له زي مس هو حت مس أبي أحمد إيرترا عرق جبر تخل ده مسجزية يا of course جن نرياز لنا كايدا ناتو حدا هنا يرك ما بيبلون رغون قبل كلو نعرق زي كونه إن مدالو كتكملوا سلز دلينا نرمبر كالو إن سلام زدل سب كم زي كونه شو توم ناتو بروباغانديس زما أنفتنا سلام كم زي بلون كاسمو አፍሪካ የአፍሪካ ቀንድና የቀጠና ዋነኛ ስጋት ምንድነው? የስጋቱ ምንጮችስ ምንድናቸው? ኢሳያስ አፈወርቂና የኤርትራ መንግስት ያለበት ሁኔታ፣ የኢትዮጵያ ውስጣዊ ሁኔታ፣ ቅድም እንዳልኩት ትግራይ፣ አማራና ኦሮሚያን በልዩ ሁኔታ፣ አሜሪካ ምን ታደርግ? የአሜሪካ ሚና ምን ይሁን? ዛሬው ፖሊሲው የአሜሪካ ሚና ይዘውታል። እሺ ዛሬ ምን ረቢሉት? እሺ የአሜሪካ ፖሊሲ አሁን ይሄ ፖሊሲ ለፋኖ የሚጠቅም ነው? بعرفش أنت يوم زبل زلوا بعالزي إيرترا أبدي نا أمريكا استراتيجية زارب زلوا نماني كده هلد في التنزلوا نتوم فعنو نتوم شنو كل خاتكم شو تسفيه بالكم من قليل لكم نامز في التنزلوا كل تزارب بعد ما تحرن تايزا قاتا مايو دراما نا يونايتد نيشنز تجبريو تنا يونايتد UN بعد نا أفريكان يونيونز جبروا دراما بزو حزارة بقينو لزي أبزي زرعنايو أبزي حلفة وان زرعنايو Sahara region has become the كم تري وزر لهم نحدث إركس لزجبرة تجمت إلكا حبرة أفريقيا إيجادن مش حدث بستجبرة مفررام فانو برد كم زورده غير كاز جبر كايو دراما باستد سلازخونه نيان صرصرات لعلن تحتن اغر يبلو له فانغن نزو كنتات زي فصيما يقبلونه اب صفه زخونه ኩናት ድማ አንጻር ብልጽግና ሙሐበይ ሁለት ጊዜ ማርክ ይቀጥል ከም ዘሎ ይዝነገር ዘሎ ስለዚ ፋኖ ነቲ ኩነታትቲ ምሳቶም ገጢሙ ክዋግኦምን ንኣብ ንኽስዕሮ አንቂዱ ተበጊሱ ከም ዘሎን ኣብ ብዙሕ ቦታታት ድማ ኩናት ይካየድ ከም ዘሎን ሰራዊት ናይ ብልጽግና ድማ ከም ወትሩ ይሃድሙን ዝተፈላለዩ ካብቲ ቦታታት ሽግር ይገጥሞም ከም ዘሎ ጥራዩ እዚ ንሪኦ ዘለና
فانو نتكونتات بقلصم كاتراي كون زخل مزياتهم زخونه ነገር ክመጽ ዝኽል ነገር የለን በመባል ኣብ ግጥም ምስ ልኡኻት ናይ ብልጽግና ወይ እውን ወታደራት ናይ ብልጽግና ናይ ሰራዊት ናይ ኣብን ኣብ ኩናት ከም ዘለዎ ይዝንገር ዘሎ ኣብዚ ሓፂር ግዜ ክፍታሕ ዝኽእል ኩነታት እውን ከም ዘየለ እቲ ዝተገበረ ዝበሃል ዘሎ ድማ ዝኾነ ይኹን መፍትሒ ከም ዘይኮነን ድራማ ከም ዝነበረን ከይተበገሰ ድማ ከም ዝተቆፅየን ኣብይ ኣሕመድ ድማ ከም ድራኹሞ ኣብዚ ሰማዕናዮ ናይ ዓዱ መራሕቲ ከም ዝብል ነይሩ እናራግፋለን ንህዝቡ ኣብ ዓዱ ዘለዉ ንጸላእቲ ከም ቁማል ሓደ ብሓደ ከነራግፎም ኢና ዝበለ ብዙሕ መልሲ ተዋሂብዎ ዘሎ መጀመርያ ኣምባሳደር ሶፊያ ተስፋማርያም ነዊሕ ፅሑፍ ፅሒፋትሉላ እቲ ፅሑፍ ናቱ ምናልባት ንእሽተይ ፅማቕ ናቱ ክንርኢ እንተኮይና ኢትዮጵያ ኣብ ሓደ በዓል ናይ ኔሽን ናሽናሊቲ ሳብ ዝተባሃለ ቦታ ዝተዛረበ እዩ ንጸላእትና ድማ ከም ቁማል ጌርና ክንኣልዮ ኢና ዝብል ዘሎ እዚ ሜታፎር እዚ መጀመርያ ንደቂ ሰባት ከም ቁማል ዝቐይር እዩ ስለዚ ዲሂማናይዚንግ ዘረባ እዩ እዚ ሰባት ቁማል ኣይኮኑን ስለዚ ብቁማል ኣመልኪትካ ምዝራብ መጀመርያ ጀኖሳይድ ዝፍፅም ሰብ መጀመርያ ንሰብ ትሕቲ ሰብ ክርኢ ዝጅምር ኣገይን እዚ ክርዳህና ክኽእል ኣለዎ ንሰብ ትሕቲ ሰብ ጌርካ ክትዛረበሉ ተጀሚርካ ከም ቁማል ዶ ከም እንስሳ ዶ ከም ገለዶ ክትብል ከም ሰይጣውንቲ ዶ ከም ገለ እንተሕሪልካ ንኽትቀትሎም ቀሊል እዩ ማለት እዩ ካልእ ናዚ ዝጥቀምሉ ዘረባ ምዃኑ እዮም ትገልጽ ዘላ ካልእ ኣብዚ ንሪኦ ዘለና ፒስ ኣግሪመንት ኣዳፕትስ እዚ ሰብ እዚ ሰላምን ርግኣትን ብመንገዲ ሕብረት ኣፍሪቃ ከምዚ ይገብር ኣለኹ እናበለ በቲ ሓደ ግን እንታይ ዝገብር ዘሎ ብኩናት ንጸላእተይ ኣብ ጣውላ ዲስካስ ገይረ ክፈትሖም እየ ዘይኮነ ፕሮፓጋንዳ ናይ ኩናትን ዕግርግርን ፃውዒት እዩ ዝገብር ዘሎ ስለዚ ኣብዚ ኣብቲ ሰፊሕ ናታ ፅሑፍ ከማን ብሓደ እንተሪኢኻዮ ሓደ ብሓደ ነጥቢ ብነጥቢ እያ ተሃርሞ እዚ ኣብይ ኣሕመድ ኢንኮምፔተንት ፖለቲከኛ ምዃኑን ዎር ሞንገር ናይ ኩናት ፀዋዒ ምዃኑን እያ ትገልፆ ዘላ ካልእ ኢትዮጵያ ኣብ ናይ ሂውማን ራይትስ ካውንስል ምስ ስፔንን ኤስቶኒያን ኮይና ተመሪፃ ኣላ መራሒ ናይዛ ሃገር ከምዚ ዓይነት ኣብ ልዕሊ ሰብኣዊ ሰባት እናተዛረበ ከሎ ከመይ ጌርካ ናይ ሂውማን ራይትስ ሓለፍቲ ስልጣን ትህቦም እያ ትብል ዘላ እቶም ጸላእቲ ዝብሎም ዘሎ ድማ ደቂ ዓዲ እዮም ህዝቢ እዮም ዜጋታት እዮም ስለዚ ንህዝብኻ ብከምዚ ዓይነት ዲስሪስፔክት እንድሕር ከድካ ጀኖሳይድ ንክትፍፅም ካልእ ሕማቕ ነገር ንክትፍፅም ዝኽልክለካ ሓይሊ የለን ብዓብዩ ኣብቲ ናቱ ድራማ ድማ በቲ ሕብረት ኣፍሪካ ይኹን ካልኦት ይኣቱ ምህላዎም እውን ዘሕዝን ምዃኑ ኢና ንርኢ ዘለና ኣዲት ሰርቪስ ካልኩሌት ፐርፐስ ስለዚ ነዚ ሰብ እዚ ሓደ ብሓደ ኣብ ጉዳይ ናቱ ወላ እውን እቲ ናይ ብልፅግና እናበለ ዝገብሮ ዘሎ ድራማታት ህዝቡ ክኣምነሉ ስለዘይከኣለ ኣፍሪቃውያን ኣምፅኡ ምስክርነት ናይ ኣፍሪቃውያን ንህዝቡ ክእምን ዝፍትን ዘሎ ሰብ ኢና ንርኢ ዘለና እቲ ኣብኡ ዝነብር ዘሎ ህዝቢ ግን ቁጠባ ከፊኢና መናብሮ ከፊኢና እናበሉ እዮም ዘማርሩ ዘለዉ ኢላ ነጥቢ ብነጥቢ ርእሱ ዝገደፈትሉ የብላን ንሱ ድማ ዝከላኸልሉ ሰባት ኣምፅኡ መን ኣምፅኡ ዘሎ ብርግፅ ከም ንፈልጦ ማለት እዩ እቶም ንኤርትራ ከም ከብዲ ኢዶም ዝፈልጥዎ እዮም ክከላኸልሉ ዝኽእሉ ዳፌ ነው የማውቀው ኤርትራን ብቻ አይደለም ሳህልንም የሻዕቢያን እያንዳንዷን ዩኒት በተገቢ መንገድ ነው የማውቀው በሚገባ ራይ ደፍራሃካ በቃ ወጃ በዓል ባጫ መፅኦም ሕጂ ኸሲ ምሻለካ ኤርትራውያን ስንባጫ ገፁን ገለ ምስ ረኣዩሲ ድህል ድብሉ እሞ ነዚኣቶም እዩ ኣነ በቃ ከም ከብዲ ኢደየ ድፈልጦም ዝብል ዘሎ ነዚኦም እዮም ተመራሕቲ ናይ ኤርትራ ቲንክ ኣብ ነቕፋታት ከይዶም ዝገበርዋ ይመስለኒ ነዚኣቶም እየ ከም ከብዲ ኢደየ ድፈልጦም ድብል ዘሎ ሓንቲ ቪድዮ ነራ ለንቀነ ካብ ሳሕል ወፀት ቪድዮ የሚሎም ሓደ ኤርትራዊ ቅዱስ ኣውፅዋ ነይሩ if I can find it I'm going to share it ምንታን ክትሰምዕዎም እቲ ጅግንነት ከማን ሓደ ግዜ ክንሰምዕ ኣለና ሰሜናዊ ምብራቕ ሳሕል ናይ ምዕባለ ማእከል ነዚ ኩሉ ለውጥታት ነዚ ኩሉ ስራሕ ዝተኻየደ ኣብዚ ግንባር እዚ ካብዚ እዩ ዝምንጩ ካብዚ ከባቢ እዚ እቲ 4-5 ብርጌዳ ዝበሃል ኣብዚ ዝነበረ ኩሉ ቤት ፅሕፈታት ማእከል እዩ ናይ ድሕሪት ካብ ፖለቲካዊ ቤት ፅሕፈት ንቅድሚት ከዓ ንሰራዊት ማለት እዩ ስለዚ ኣብዚ ኩሉ ነገር ነይሩ ክዝረባ ይከኣልኒ ንሕና ዞም ኣብዚ ኣለና ሓለፍቲ ኣነ ፊሊጶስ ተኽላይ ገለመለ ደቂ 21 ዓመት ኢና ኣብዚ ዘለና ሳትኩም ሰ ኣረገውቲ ኢኹም ምስቲ ሽዑ ዝነበርናዮ ከምዛ ዝብለኩም እያ ተዓድመ ሓቂ ንምዝራብ ትኽክል ከምኡ ዝብሎኒ ኤርትራዊት የድልሎ ናይ ብሓቂ እየ ዝብለኩም እዚ ናይ ሎሚ ጀነራልን ኮሎኔልን ፖለቲካዊ መራሕን ኮይኑ ዘላ ብኤርትራ ኣብ ሳሕል ደቂ ክንደይ ዓመት ከለዉ እዮም ከይዶም ሎሚ ሲ
ሓደ ግዜ ትዝክርዎ ተኮይንኩም ደቂ 26 ደቂ 30 ዓመት ኣብዚ እምኒ ድድር ብይሉ ዝነበሩ እዞም ንኣሽቱ ቆልዑ እኮ መሪርዎም እዮም ንኣሽቱ ቆልዑ እዮም ዝበሃሉ ኣቱ ሰባት ንኣሽቱ ቆልዑ ዝበሃል ቃል ኣነ ካብ ቀደም ኣይፈትዋ እንደ እዛ ቃል እዚኣ ወላ ንእሽተይ ከለኹ ንእሽተይ ምባል ኣይፈቱን እየ ነይረ እዛ ንእሽተይ ቆልዑ ትበሃል ኣብ ደገ ቆልዓ ዝበሃል እንተወሓደ ትሕቲ 18 ዝኸውን ጥራይ ምክንያቱ ኣብ ኤርትራ ከለና ኣብቶም ኣብ ኤርትራ ዝዓበና ደቂ 18 ዓመት ከለና ሓስቦ ዝነበርና ንሰርሖ ዝነበርና ንዘክርዎ ኣይደኖ ከማይ እንድሕሪ ኮንኩም ኣነ ኣብ ወዲ 18 ዓመት 19 ዓመት 20 ዓመት I was really mature ኣብ ልዕሊ ትምህርተይ ፓርታይም እናሰርሐኩ ሂወተይ ክመርሕ ሓርኮትኮት ዝብል ሰብ እየ ነይረ ካልኦት ድማ ካባይ ይሕሹ ኣነ ዝሪኦም ካባይ ንላዕሊ ዝተዓፃፅበ ሓደ ርይ ነይረ ኣቦም ኣዴኦም ኮፍ ኢሎም ስለ ዘለዉ ከም ቆልዓ ክትዝገብሩ ኢሉ ነይረ ዝበፅሐ ሰብ ግን ቀልጢፍ እዩ ዝልብም ነይሩ እዚኣቶም ከዓ ኣብ ልዕሊ ወስቑሉ ካብ ገዝኦም ንሳሕል ከይደ ፀላኢ ክስዕር ኢሎም ዝኸዱ እዮም so the maturity was very high ስለዚ ኣብዚ ደገ ወዲ 26 ዓመት ኣብ ጎደና ከይዱ ብርጌድ እምኒ ምስ ደርበየ ከይፈለጡ እንዲኦም ቆልዑ እንዲኦም ይገለልካ ምሽፍፋን ኖ ቆልዑ ይኮኑን የስ ቆልዓ እኮ ዕድመና ወሰኽካ ክትልብም ተዘይኪልካ ቆልዓ ክትበሃል ትኽእል ኢኻ እዚኣ ካ ፅብቕቲ ይኮነትን ሰብ ቆልዓ ክብለካ ወዲ 30 ዓመት ከለካ ቆልዓ ይብለካ እንተሎ ሰብ ከም ፅቡቅ ጌርካ ትወስዶ ዘለካ ሓሚምካ ኣለካ ቆልዓ ማለት ኣይበሰልካ ማለት እዩ ኣይለበምካ ማለት እዩ ስለዚ ዝብሎ ዘሎ ንሕና ክንዳኹም ከለና ሰውራ ክንቅየር ኢና ኣብዚ መፂና ዘለና ዝብሎም ዘሎ that's true ናይ ሎም መንእሰይ ክንዱ ከምኦም ክኮን ኣይከኣልና ንሕና ሶሪ ስድራና ረሲዕና መነባብሮና ፎ ኢልና ኮኒና ኢና ኣብዚ መፂና ኣብዚ ተወሊድና ማለት እዩ ኣብዚ ሓኺኹና ኣብዚ ካልእ ከዓ ከምቲ ንቡር ናይ ሕብረተሰብ ኣብዚ ተመርዒና ኣብዚ ኣላታ ስቴጅ መርዓዊትና 54 ፅምዲ ተመርዒና 108 ሰብ ማለት እዩ ሰበይታይ ሲኢነ እያ ንቡር أنا بلا تازا مرعت يا تازا سبيتي تبلكو بزلها كابتلها نو كل انت ايش حسبي مرعينا خبي غير كاف ترغبا تحيوتنا سدرانا ابزي اين حلفنا كاب اتبلص هيوتنا حلفنا موت الله تزبلص هيوت كالو خلت اكستريمي تزبرت اخويناتن نابرانا ابزيو تزبلص ني حوس مستنسنتنا مستي ادمينا خا تزبل كم تريبهم زلخم نزيوم يو باج عدا بلا كم كبديدة يدفلتو لذي مال نزيوم تتفلت نيركا أي مفكر كان نيركا يزبلاني نغطل كابو شعبيا قليل حيل غير زقطره كل جزء حما كالكوليشن يزقبر تمالك مستوى السنة جزء نا عفار جوجله ناب إيرترا قصهم وصيهم كم بعال كونريل إبراهيم عثمان ناب إيرترا قصهم كيدهم ده تسمع نيركم نشتي زرب هذا وتي قدمي حدا توارح نشعبيا ايتنكسو انت نخيسكايو حدا قاكوت كاكايو this is what happened now ابي احمد زي تقم سبات اسلتينو جنبار ناي عفار غير نيرترا متقعت خغبر يكبل مناورا يغبر نيرو شعبيا مناورا يغبرني كغبر كل دما لكدس زيون سبازياتهم شعبيا دسلطنو قللت يكون لذي كل العفار نعركوينا بدلو خوينو they are really in a big trouble now ስለዚ እዚ ትኩነታት ናበይ ገፁ ይኸይድ ከም ዘሎ ንሻዕብያ ይተናኽፎ ተተናኺፍካዮ እንታይ ክገብረካ ከም ዝኽእል ምፍላጥ የድሊ ኮንሲኮንስ ኣለዎ ናይ ነገራት ከም ትሪእዎ ዘለኹም እዚኦም ሰባት እዚኣቶም ጊቭ ደም 1 year ኣብይ ኣሕመድ በጃኹም መሓሩን እንተዘይኮነ ነቲ ክልል ዓፋር ጥራይ ዘይኮነ ካልእ ፀገም እዩ ክመፅእ ምሽ ብትግራይ ገለመለ ብዓፋር ገይሩ ክመፅእ ፈርጌት ዓፋር ገይሩ ኣቦ ክመፅእ ተዓፋር ትበሃል ሃገር ከይትኸውን ከማንፍራ ሕጂ نشعبيا مقسقاس بعالخا شجر مصواع مخانو مردا يدلي ابزيا حنت ريبورتس كخنبكم صلاح زنبر حزبنا حراب موصا اب سدتن وشت عدن اب ماخلات معقوبي زركب حزبنا اب مربوت كملس تحاتاتነት فصمتي جنوسايد كرغاغص حزبنا كتحاسن داغم هنصت كجمرن الون اتي زلاقي سممعنت مقراص تقسيم ناب زلاقي سممع سلام كسغاغر مغباريو يبل مغلص وحات منግስት ኢትዮጵያን زحلف 5 ዓመታት ኣብ ልዕሊ ትግራይ ቁልዕ جنوسايد አውጅም ህዝብ ትግራይ ኣብ ምጽናት ይርከብ ዝበለ ህወሓት ዋላኳ ነቲ ዝጀመረ ቁልዕ ወተሃደራዊ ወራር ጠጦውን ምንባር ዘላقي ስምምዕነት ምቁራጽ ተخصي እንተ ተፈረመም መንግስት ኢትዮጵያ ግን ህዝቡን ዝጀመረ ፕሮጀክት ምጥፋህ ህልውና ህዝብ ትግራይ አጠናኺሩም ቀጽሉሉ ዘሎ ክብልዩ ህወሓት ደጊሙ ኸሲሱ ዘሎም 40 ዓመታዊት መሬት ትግራይ ብዙወደቦምን ዘዕጠቆምን ሓይልታት መንግስት ፌደራል ወሪሩም ዝተመዛበሉን ዝተሰደዱን ወገናትናም ብሕማም ጥሜትን ኣብ ርእሲ ትግራይ ካብ ህዝቢ ኤርትራ ንሕና ኢና ንቀርብ ዝብል ሓይሊ ማሕበረሰብ ኣለለ ኣያምንና
كله بعض يتعرف وتولد يتعرف من جد تحصل عليه الفيلم أكرنا أفريقيا السجاين تجي أصلا كل يوم تلموا ثلاث شهور ما يفرد صحيح ما يكادر حدا مركتني ليش حد عملت ما يكادر بس اتفاقية فترة طلعتنا نشوها هذه بقلاش حدا مليون كتة مليون قريبنا حواتن أحاتن هزبتات إيرتران تقراين لومي بزعبا دكتور هايلة نايدة دبيت ميديا قال خبلي مش دكتور هايلة ببقزيو كبن لتغن كبن السنحناي مفتات متغغعن مقرشاون كابو دما بحبار راي مسرحن ركباتن يتسانيحونا نزخبن لتغن كتالوز سنحة كونتات هاقرات ناي ركب كلتينا ناي قرشت زي مرددا كابو دما ناب سنيتن يغرم بحالن كابن نابن كبل سنيحو كبات تدرابي إذا قالت زي كابت أبا هاجراتنا زنبر خبيد كنتات زنكلي نيرو أبتنا يقرشت أوان كلتنا كم كلتنا السوشيال ميديا والكسبات تراي زي كنا كم رأي مونغوز بتاعت إيرتران تقراين كفتر زخل زنبر أفلا لايون كنوسد نخل نيرناينا ببزامنا اللي مجدي نهزبنا متاو أبزو وانزغن نايز حلف خم مهار خوينونا كلتنا أبصبق نايمر دا درجة مسيحنا بريخنا لنا نابز زبصحنا تخند مجد صمدوي صلاي ناي كلتينا عشنتي يخون قرهنتي يخون جيجاتات نتفقق بمزماز صلا خاطو زي مفقاد زبل مدمدم تاوسيدنا صمدو امونغو حزبتات زغبرنا يهين مهين متحجازن محواين مسرح سلازغونه حزبتات ولقسبات سلازقوم دما صمدو امونغو ولقسبات نزنبر حماق ركب ناب صبق مقيار ونقند علاموي صمدو قرم جبركم هنا سلامنا ندلي عرقينا ندلي مس كل دماكم يقتل هايله أبجل نتبتها بزوج زقط عنا نيروي جن of course he was fighting for his ناتنا حزبو interest زق على سنيرو and نحن دمنا ناتنا interest نانك على سنيرنا حججن interest ناتنا ويون ربحات ناتنا ون ناتجدات أمي قيس لزلو هايله لومي partner ناتنا مشاركتنايو صلاينا يكونن بفلاي دما مس أول زنبورم كنتات كفتح عن تخيلو كابنا أول نلعل هاللقطة زي نيركان سخاون قداي كفتح كالو دما نتو قدايتي ناب كالجوز أم كوز دوينا نرزلنا نابي جوز أم يمزو خدو زلو نخندر داون دما قربنا خبدونا سمعوا مسكة دغم زبرفت زبلوكو بس عرفت وين مهلنا زيرو سام بوليتكس صوتي يوم زيرو سام جيمز بعد في أخت عوت مثلي كيروس أنا خافت عوت مثلي زي كان زعينة نجر ريد لاينز لزقونه كبرتنا يتسبونه يقد سنة سلطانكو سلطانه بفيسبوك كستاي ارتيكل صحيف كارجيمنت تقريبا يكون ذلك كساد منتي الخير كسلطان ملو تزور دغم زبره أتام كساد مني خاطر منتل كويت تساقم زلوا كواس خاونو كوب سوشيال ميديا صحيف كا خاطر سلطان لا تنت بلا زلخه تتكمل زلخه تقاومتنا إيرترا دحر خنديت عري حدش مراحم تيومالو بقى باغيرنا نودايو أنا زي نمودا تتقاوم نزيك مسل زخلي لي يعني شلا بعض ويكارجين شمت زعب كله مالويا نوزو بعد غير زول كلها أبو هولندي أب درجات مرتحزوا لي بليز أبو هولندي كوينو أبو واردن باربودا هو تمرت زبط كله شال كفلي عندما إسرائيل شديشون شعين شعاتن تسعة شو من تنتظر كلي الماء إسرائيل شديشون يعني استمر كلها أب معلوية سجاب حامشاي كفلي شال كفلي بعد رايح تماهير كابو كمسد أب إيرتران هذا أب إيرتران أب أوروبا مثل مالتي يا بزي ناتيكا حفش شقة كل تناي بنتاكا ناي ممسيكا ما بزحتهم كاف تقولون تنسيت فترة نعي هزبي مريض إنه لما تخو بتناهي تاني مودة تنتبيتا قداسيت درجات مرتي فليتوم يا مريض أمني زبل زلوا سلزي كم تريود لهم شات شايك فلي مسرقة أكابايو هذه كيدو أبزوان زد ما هزبي مريض إني حدش منقستي هيلو ما تيزر لمالتيو this is the embodiment في درجة أبتدم بتقام زلوا أما وداتا أبزي درجة زي كود مخالف لوتي مخناتو نمن عاقل يكون كون قدم
أزيوم مهورات سبات إنتلكتوال سيوم أبتدأ بتقاوم تصحفون نقد ميز جزء نيرم تا أبز حلفة وانا تاريخ هايجن مهورات هاي اليونانيم حدا كابتن مهورات انتايز جبريو مهورات النابل زق وانا تبز نبرسو كابون تحت زغونو كابت بوتاك علي ومس جمر حججن كساد منتي الكاتمت سلطان قبل جمير لهم we'll see نابي جزكم يوم كتكودو تكون تاتناتكم مالت the contrast is really فللي نفسه زخ على قد فيه كم تري ورد لهم سب كندي مسناخل جنباراتن قالن كيدا كندي بدوتات سجرا نفس الآن ده مسألة الله كله دما من علبات معبول عالم كي كابود تماهير كاسلتين كلا على درجة متيخة قبل الزبالة أبركتو كتجبر سلة غلبر just أوروبا سلة بس أحكا أوروبا بممسكة تراي سلطاني كبعنيو كتبن تجميرك it's a big problem ولو انت سلطاني قباني تبلد الهونكو زخون الرأيين تلا كان بتاع تاخذ جورة تدلي كتمصوت تدلي كتبركتو تدلي كتقيرو تدلي بلان نات كان حساب نات كان تلونكو صقا ماي مخونن يرغن we haven't seen any plan or any of that sort زخون نجر زرانا هي بلان سلازي نبحكي تي بوليتيكاوي ودكت بتحاله دما أتي أبير ترازلو بفلا أبز حج زغطلو وزلو نتكونتاتون ناب نتهزبي أب كل درجاتات نمس تعفوز جبر زلو تبقصوتاتون دقف كوهابوز جبايو أتدم بتقامو فتير وزلو مس أبك زقع زمرت أدم كاله نسبة يرترا أبغون هجور دون خبر أبي أسواتو زجبرولو بنترخوني نازلنا سلزين كله أسوي الكاميرا كم زعنا فيديو تاد دما توم نزيوم فيديو تاد زقد حزر له نتوم جنرالات ببينهم قريحهم سئل انت تجيبوا ناس كندي تصبغ نيرو ونياتو سئلتات تخكل سئلتات نسينينا جنرال سبعات فريمنا نرزل لنا مثلا نابزي so this was really an amazing video توم نزي كم زجيركم زوصاهم دما مزغانا ناتنا وشن يبلون سلازي again it's beautiful تاريخ كم زجيرهم يسند ولو تراي كونس نتمنسي ولو دون يريوم هلاوم هزيا قداسي هذا تريبا سايبر زبل دما كم زتري وزلهم عبي مقص زلوا صحفات نتوم على السوشيال ميديا زلنا متشم حزبنا بزح غزي نشتي جيجا مسجبركا على فيسبوك ناب قلم صحيفو كواردكا خاطرنبر على السوشيال ميديا صحيفو زي ما قصكا بزح غزي ترنيخا ابزكن كم تري وزلهم امغسني كبرتي هبلي بزح نحبرتسبنا زتكم زغبر زلو يلو صبو زخونه رطب زخونه زربا صحيفو أغميتلو تخبرك حونا يغني الله نعيت رادي كنا ونبز حلفه دكتور شارون كمو أزيا قداسيت أبي أبركتو زلوا بفلاي أبت الناس ملكت أرستي كاب جزينا بجزي زك أيرو أرستاتون تبوظ خنا نتأنا وحسابات المخرن تهب بقعت زي قاب مخانا لك كم زي حدا حبريتا مزدل خنا بجوجل كيت كاتدلي إيرتراويان لما نيتأنا حدش نجر ويمزخونا نجر حدا حمام كردو وانت دليوم مجمريا انتي بهالت حمام تنقنات انتي مسد دكتور كخجلت الكازيكل حكيمنا جزا حكيم تلك كيت كان خد قلصون كردا كان زيكل زبل صحبريتا كتبا كاتخل حفتنا بمبال ابزي نومينيت جيروانيرو انا كوا بزيك العالم كابين العلي زخونه بليج انتلو دكتور شارون كتعوتلو دس بلني مغنياتو يس اوف كورس ايرتراويان نتو ناي ميديا ون حجز مهاب صبغيو كبر مهاب صبغيو أبي نقدر سلنا قبل زلنا زي كنا في لايك نكمل بعد دكتور شارون ديم قالوا تاب بروفيشنال نهيوت نايدك سبعة زي حجز ونز قبل زلوا أدنى غوتن كبر مهاب نتي حونا دي حفتنا تريبا سايبر دما فلو قبروا بزح زيناتاتون كالت سبون قراتون صحفينا بالكو نايلو معرسي أبزكو دي كم زي أبكالا هجرات ناي تيك توك أوارد ستون هاي قالوا دونا بلتهم ناي ميديا يصرحوك حجزوهم كلو نتهم من سياتنا بعد حنا كا عملاق مزجم عندنا ونعب ناشتي كونان بزحون رينا هنا سلازي ساعة كم دوزة قد سنة يكونن نتهم ناشتوجن كبر كتوز دليو كم عينة ريكوجنيشن عبي فنان كبامي خليو سلازي تقبر جل خانة تحود حونا تربا حفتنا وانك تكون تخلي عملاق حجزكم قبل دالي نايلو معرس أبزغو دي لايك قبروا شير قبروا ريتوكم من حسابكم من هابو نابلنا أبزكن ودينا مزيا أنت زرفنا يزر سناي أريد غير تسرحي تأمل أريد بجرف وين وجنور أريد غير تسرحي تأمل أريد بجرف وين وجنور أريد نهر الحقور دقها أنا دو داري نزار كلها أريد وسل درع قلت
هلو تاريخ الدار كلها هلو